شعبنا صنب علينا أي أمر الحبر حقيها توكيلبا وكبود اندي تصوروا ولادنا تبع الفكنا فكوب لسنن أمروا أمانة تسروقي تاريخ اللقبة قانا لا تحنفلو يا همنا أورو يا فرحنا بل خالق الرحمن من العنا قل أورينا من بحرنا يا همنا أورو يا فرحنا بل خالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بابي تعبورك وتهمم لا تقاموا تامن قبلها تتمسك بابي تعبورك وتهمم بدر هلا مدى كان أكون حيوت هلا ونن بدر هلا مدى كان أكون حيوت هلا ونن إيمان هكات ولدو ربع فارس قمش رسو إذن حياة ديما إلى الدعم تساد الهكن إلا بحرنا إذ تورد أماما يا الطبقة ترق اللي تشم سرايكم ديما من هلا إلا وهبت سرايح زوم كينا سرايكم إلا من هلا إلا وهبت سرايح زوم كينا اجعلها تنبل عما شفر تبعت ونسفتنا اجعلها تنبل عما شفر تبعت ونسفتنا إذا قلت عيرة فياتا من أمعيتنا عصر حايس حبينا مهر قبو وكرامة عزاد أبايل لينا السكتا هذا قبلنا لالي وعمل يسكبنا تفدينا ولا كرنا. One name, one port, and one storm that could ignite the Horn of Africa. Ethiopia has spoken. We will take it. But is this ambition destiny or a march toward disaster? Way good, fan. So, tonight, we dive into Ethiopia's boldest gamble in decades, the claim to Assab, a port that could decide the future of the Red Sea and the balance of power in the Horn. From new drone armies to a reborn navy, from fiery speeches to military drills, Ethiopia is no longer whispering about Assab, it's declaring it, loudly. So buckle up, because this is not just a ኢትዮጵያ ብዛዕባ ናይ ባሕሪ ሕልምናታ ጥርዝ በፂሕኩም ዘሎ ብዙሕ ዘጠራጥር ጉዳይ አይኮነን ከነታሐዘልኩም እንቲ ትኩረታችን ወደ ወደቡ የሚል መሪ ቃል አዘጋጅተዋል። ቲሸርት ሁሉ ተዘጋጅቷል። ግድቡ ተጠናቋል፣ የሚቀጥለው ወደቡ ነው ይላሉ። ሰሞኑን በተከታታይ ታይቷል። የአብይ አህመድ ጀነራሎች በግልጽ ነው የተናገሩት። ቀይ ባህር አይናችን፣ አሰብ ልባችን ነው እያሉ ነው። ፊልድ ማርሻሉም ሰሞኑን ቀነቀጠሮ ሁሉ የመያዝ ያህል ጠብቁን፣ በዚህ ጊዜ ወደቡን ወደኛ እናደርጋለን አይነት መልእክት አስተላልፏል። አዲሱ ዓመት እንዳለቀ 2000 ማለት አዲሱ ዓመት እንደገባ በ2018 ይሄው የወደቡ ወደ ኢትዮጵያ የመመለሱ ምንድነው ዘመቻ ይካሄዳልና ተዘጋጁ ተብለዋል። እንዴት አየኸው አብይ አህመድ ቀጣዩ ማደና ከምንሪዮ ዘለና እቲ ጉዳይ ሴንሲቲቭ ኣብ ዝኾነሉ ደረጃ ብመንገዲ ጀነራላቱ ብመንገዲ አክቲቪስትስ ናቱ ብመንገዲ ፕሮፓጋንዲስትስ ናቱ ብሚድያ ናቱ ብኩሉ መንገዲ ድሕሪ ኣባይ ናብ ቀይ ባሕርን ናብ ዓሰብን ብፍላይ ናብ ዓሰብ ዝብል ቃል ብቃል እናረቋሕካ ዋላ እውን ኣብቲ ናተይ ኣብ ኤክስፖርት ዝገብሮ እንተሪኢኹሞ ብተደጋጋሚ ዝጥቀመሉ ዘሎ ዓሰብ ዝብል ቃል እዩ። ዓሰብ ናትናዮ ዓሰብ ከነማልሶ ኢና ገለ ዝብል ዘረባ ብብዝሒ ናብ ኤክስ ንርኢ ዘለና። ስለዚ አብይ አሕመድ ነዛ ናይ አባይ ትብል ዘላ መመረቅታ ኣብቂዑ ነዛ ጉዳይ እዚያ ወዲኡ ኣለኹ ኔክስት ስቴፕ ናተይ ስለምንታይ ግን ዓሰብ ዝብል ዘረባ ዝገብር ዘሎ ንኢትዮጵያውያን ሓደ ካብቲ ምስቲ ኩሉ ፍልልያቶም ዳርጋ ዝሓሸ መረዳእታ ዝነበሮም ኣብዚ ናይ አባይ ዝበሃል ዲጋ አቡ ናሕና በዓልና ዝሰራሕናዮ እዩ ገለ ዝብል መንፈስ ስለ ዝነበሮም ሕብረት ሓውሲ ነይርዎም ያቡ። ስለዚ ሓበራዊ መረዳእታ ዝመስል ነይርዎም እዩ። ሕጂ ንሳ ስለተወደአት እታ ዲቤት እቲኣ ድማ ክትቅፅል ስለዘይትኽእል ዘላ ካልእ ንኩላቶም ኣብ ዙርዩ ጠጠው ከብሎ ዝኽእል ነገር ክደሊ ኣለዎ። ሓደ ካብኡ ድማ ዓሰብ እዩ። ማንም ኤሊት ናይ ኢትዮጵያ ብፍላይ ኣብ 4 ኪሎ ዘሎ ዓሰብ ሳይንደልን ኢና ኖ ኣየድልየናን እዩ ኢሉ ንኣቢ ግደፍ ክብሎ ዝኽእል ከምዘየለ ንፈልጥ ኢና። ስለምንታይ ከም ንብል ኣለና ናይ
مسفحفح المسلو زلوه أدهم له ناي مسفحفح المسلو زلوه نا أبي أحمد أبكال كقامو خليهم أبزي أقول دايزي أقد زك قامو في اللي أبتناto administration بمتكل ويكا ببرنسبل ولو هاجر تتعس هلا قدف كبلوز دخل كم زي اللي نفلت لذي إرترا حدا أقد داس بده يا قت يمازله إذا سبوا نجار كل جزء بسبوا حمام كريه لنا إذا نجار زي بمسرة حمام كون كله زي ترف حمام كاب كونه دما زي ترف حمام نايت إليت كاب كونه دما ما أسك متسين عند اللي يرنا بطريق أكم زي مدرخ كمتسي تزحش زي ترف تعرفين يا دولكم زي ترف حمام ناتهم ما أسك مثلا يحيش وين the world is علمنا أبزخف ملك أبزلات له درجة كما تخلو أتزبالة زي سلام تايز بلت أخو نبلا لنا because abnormal situation عالم كلها سلام كلا tranquilo خلا كلا قدايا ناخدت كلا إثيوبيا كم خطبل كلا مستنا أمريكا رجيم change بلانا بالإيرتراز نبرة قال هاجر دما راشيا يكون تشاينا ولا حليون لان تخون كلا بعلم فلتو إثيوبيا زيادة تربحنا مش إثيوبيا ديل مقبار حشنا كبلو سلو زغولو نيرترا كرسعوا واسلو زغولو كم كلا جزء عبتك همو عينت مدرك ويون سقبلو وسدوا أي تسدوا ده كونسي دمصم يعقب كم تقدم حجي قداخ وردنا خلص قبروا ስለዚህ እዚ ኩነታት እዚ ኣብ ዓለምና ኣብ ተነቃፊ ግዜ ካልእ ኣጀንዳታት ከፊዋ ኣብ ዘሎ ግዜ ኣብ ነዚ ዕንደራ እዚ ዘይተርፍ ዕንደራ እንድሕር የበግሰሎ ኤርትራ ኩሉ ግዜ ኤርትራ ካብ ትውለድ ክሳብ ሎሚ ብናይ ዓለም ሕጊ ወይ እውን ብናይ ዓለም ኣገባባት ኣይኮነት ጠጠው ኢላ ዘላ ብመኸተ ናይ ህዝባ እያ ጠጠው ኢላ ዘላ ስለዚ ናብራ ቀደምና ካብ ኮነ ዘይተርፍ ብድሆ ካብ ኮነ ዓለምና ኣካል ጉዳያ ከላ እንተመፂና ንሳቶም ናይ ዓለም ደገፍ ኣይረኽቡን እዮም ስለዚ ብዓቕሚ ድዩ ክገብሮ ብስርዩ ድዩ ክገብሮ ክፍትን ድዩ ኣይፍትንን እቲ ነገርትስ ኣትሊስት ዝተኸዋወለ ተሸፊኑ ዝኸይድ ክሳብ ዝሰልጠካ ትገብሮ ኣጀንዳ ዘይኮነ ኣብዚ ግብኦ ግዜ ክገብሮ ምዃኑ ንፈልጥ ነርና ስለዚ እታ ዘድልየኒ ግዜ ሎሚ ኣብ 2015 እያ ኢሉ እንድሕር ወሲኑ ኣሎ ኮይኑ ሰቢት ድሕር ገብሮ ኮይኑ ለሚንካ እኮ ግደፍ ኢልካ ኣይገድፍን እዩ ዓለም ለኻዊ ሕጊ ጠፊዎ ኣይኮነን ምክንያቱ እቶም ግደፍ ክብልዎ ዝግብኦም እቶም ኣብ ጎኑ ኮይኖም ግደፍ ክብልዎ ዝግብኦም እዚኣቶም እዮም እንታይ ይብልዎ ኣለዉ ንርኢ ኣለና ከስማዓኩም እየ መጀመርያ በዚ ንጀምር I want to encourage you, Prime Minister Abiy, as my brother, continue to do what you're doing. You're doing the right thing. And if you are in doubt at any one moment, let me confirm to you, you are doing the right thing. Continue doing the right thing. Continue. ከም ትሪእዎ ዘለኹም እንታይ ዝብሎ ዘሎ እዚ ዊልያም ሩቶ እዩ ፕሬዚደንት ናይ ኬንያ መፅዩ ኩሉ እቲ ትገብሮ ዘለካ ብዛዕባ እቲ ዲጋ ዝተገበረ ፅቡቅ ነገር ብዙሕ ተዛሪቡ ኣብ መወዳእታ ሓንቲ ነገር ከነፅረልካ ሓወይ ኣብዪ ኣሕመድ ፕራይም ሚኒስተር ናይ ኢትዮጵያ ትገብሮ ዘለካ ናይ ብሓቂ ንኢትዮጵያ ጥራሕ ዘይኮነስ ነቲ ዞባ እውን ዓብ ኣብነት እዩ ስለዚ ንእሽተይ ሕማቅ ስምዒት ወይ እውን ዘይምትእማን ወይ እውን ፅቡቅ ገብር ኣለኹ ዶ የብለይን ዝብል ምጥርጣር ተለካ ኣነ ከነፅረልካ ትክክለኛ ነገር ኢኻ ትገብር ዘለካ ቀፅሎ ጥራይ ክብለካ እየ ዝደሊ ብምባል ነቲ ዝገብሮ ዘሎ ክቕፅሎ ኔና እዩ ክቕፅል ንዝብል ኣርእስቲ ድማ ብዙሕ ሕቶታት ኣልዒሉ ኣሎ እዚ ዊልያም ሩቶስ ኔና እዩ ቀፅሎ ዝብሎ ዘሎ እዚ ዲጋ እዚ ካብ ዝብገስ መለስ ዜናዊ ዘበገሶ ምዃኑን ድሕሪኡ ካልኦት ፕራይም ሚኒስተራት ሕጂ ድማ ተወዲሉ ኣብ ዘመን ኣቢ ዝገብሮ ዘሎ ኣብ ኢትዮጵያ ብምሉእ ፅቡቅ ኮይኑ ይቀፅሎ ዝብሎ ዘሎ በቲ ኮይኑ በቲ እቲ ንሪኦ ዘለና ኩነታት ተፈላለየ ዝተፈራረቐ ርእሲ ኢና ንርኢ ዘለና ኣብዪ ኣሕመድ ዲፕሎማቲካሊ ከመይ ዝበለ ሽፋን ረኺቡ ከም ዘሎ ወይ እውን ኣብ ቀርኒ ኣፍሪካ ኩሎም መራሕቲ ብጀካ ናይ ሱዳንን ናይ ኤርትራን ኩሎም ኣብ ዙርይኡ ከም ዘለው ኣነፂሩ ኣሎ እዩ ዝበሃል ዘሎ እዚ ድማ ንግብፂ ነቲ ኩሉ ትሰርሖ ዝነበረ ስራሕ ከም ዝኣለየ እዩ ዝንገር ዘሎ ዳሚንስ ኢጅፕትስ ዲፕሎማሲ ንኣቢ ኮንቴንት ክትገብሮ ዲፕሎማቲካሊ ኣይዞሌት ክትገብሮ ትፅዕሮ ትፍትኖን ዝነበረት ከም ዘይሰለጠ እዮም ዝዛረቡ ዘለው ስለምንታይ ኣይሰለጠኒ ዝብል ኣደነው ምክንያቱ ሓደ ኤርትራዊ ብዝበለፀ ፅሒፎ ነይሩ ከመይ ጌርካ ምዚኣቶም ክትሰርሕ ትኽእል ከመይ ጌርካ ምዚኣቶም ብመትከል ሓቢርካ ናብ ሓበራዊ ረብሓ ክትከይድ ትኽእል ንዝብል ሂዝ ራይት ኣሚን ኣነ በዛ ንእሽተይ ዓቕመይ ከም ዝብሎ ናብ ኤርትራ ዝመፁ ናይ ቀርኒ ኣፍሪካ መራሕቲ ሽግር ምስ ወደቆም ጥራይ እዮም እታ ሽግር ናቶም መተንፈሲ ምስ ረኸቡላ ንኤርትራ ገዲፎም ናብ ካልኦም ክኸዱ ምዃኖም ከም ንቡር ጌርና ክንወስዶ ዘለና ክገርመና እውን የብሉን ሶማሊ ትማሊ ኣብዪ ኣሕመድ ቅድሚ ዓመት እየ ዝብለኩም ዘለኹ
أبي أحمد ناب سوماللاند كخيدي مزبلو سلسة جزء ناب إيرترا وش تكلت ورح بس سلسة جزء لومي تناجر مستفتح الله بانكرا مالتيو سلسة جزء دحريدي قال ناب أدي سابق يدلو even جبسي أي تخيدي لو مخلو جبسي نابزي ديجاز نخي ساتف بزيهات إيراني رايز بحر إيرترا كواي نبرايت أفاخل حد أي مالتي ناي سوماليا مراحين أبو خيدو أي كيدون إيرترا it doesn't mean anything إيرترا وين أنا زوم مرحتين أب كيدون أب جبت مس أب تراخيبهم نحن إيرترا أي وسخاين كيا ولا حنتي نحن دوس خلنا نبلع لنا نجار يلا بحفشة قلنا تسأل الزرزلو أبي أحمد ببزحت مرحتي حاجة زرخيبو خمسة دبلوماسيا والشفان توهيبو خمسة لون أنا رجالنا زد ما نت ميديا نا عالم كمل ما نت دبلوماسيا نا عالم أبي أحمد دقف خمسة لون أبغنو تزوبا يخيط خمسة لون يدقفوا خمسة لون زرس اللي دوت على زلو خلاص زر أربعة ثلاثة عينات كنا تعتقد وش تهجروا بوحدو أمام حرا أبو روميا أب تجراي بين شامل كلا بزح زلو مراحي كم عينات دبلوماسيا والدقاف نخركب زجرميو بزديقا أبايزبل كندي فيديو تبزع بوتس عيف له اللهم سبات كم زي السدنا تسمعنا إثيوبيا دقاس لزودت نزارب زلنا أنا رجيمة ناتي أنا كالسب تزاربي كل ناتي مرجتي إثيوبيا ويان زدي غازي بحمش بليون دي كونس كالوت كل تكمن تجيرو يفتروا لهم ترى يخلهم زغل نحنا زقط عنا زلو ديقا ودينا نغاية بحرنا عسبن كن كيدنا زبل زربان سمع سلزلنا كم زيغا تدك هاجر كم إيرتراويان قبر ملسي كنب قديتا ناي قديتا نينا إثيوبيا قبر ملسي نخن قبر دما بوغن إيرترا زوز حبريتاون سلزي اللي إيرترا ناس قدايزي ميوت كم زيد ناي تلفزيون زنك ساقسترو يوغن دمس زي وص والحنتي بجكات بمن قد منستر حبريتا هاجر إيرترا دوز زول حبريتا كوصاي زخون يكون زعبا قدايز تزارب يلان سلزي الديبيت باي اند لارج نابتي إثيوبيان نابتك زوبان زود غيو سلزي نريو زلنا كونتات بديبلوماسي ما راحتنا يكرنا أفريقيا أمين نايدوب سودان سيرترا صبغ زمدنا كم زلو يزنقر نابنت أبزو على زترا ينتايب له كينيا كابت توصل زلنا العلي إلكتريك جزية إلى الله جبتكم إلى الله دوب سودان لما حدش ديل مسابي في الريما مالو يزبال زلو تتجنزب كابت دي قاد متس عبنا قر كي كون خوني بتعاقبتنا إثيوبيا كونتات تي قربات هاجرات مستو تشاريخهم يسرح له تحبابيرهم يسرح له زبل سلقن أبتي ناي مالتيلاترال انستيتيوشنز من قد يو ان ديو من قد حرات أفريقيا دينا عبين تايزا هو بازلو ليجيتيماسي مور كفوت زخونا في دقة كم زلون ركب كم زلون يناندر زلنا يزمسل زلو نيرترا دما نت عندارا كايداناتو هاجر نكورر زعر زلو زون كلهم مرحتي زون ريم زلنا زين ريم صنعنا أنت قدف بزي نوري تبلو دلخا علم لقاو حقي خاطت عزها لقا سلام الرقاتن كن كيتقينا نحادلو لا وحقر كم يرترا زع مسألة كدفرا يتخلني خا كبل ويز قبا نابنة ويليام روتو انتا كبل يز قبا بتزربا نابي ديقا وديخا إلكتريكا منشيخا كتمات صبابيكا بتعم تسبق حزبها مقتال قد طواب بلوك بلا نيرو جنرال تقبالنا تكركب تقين بافريكا ينون إذا كله كينا تبع دخات قبرو زلغا أقوارو تصبجاها سلامي زحايش زخلو زساقة زلو زبز الكلام زلو قدفو كالا يدما نتزو بعد ما أفضل بحر تدليقة نحنا كنا بكان خلينا سومالكو بخا خليهم نبي يرترا تبلو زلخا نبكالت تبلو زلخا قد نتزو بعد أفزي تدليق كينات كوزو سلزغل قدف كتبلو زلخا كما يجيرنكم غبل لك كما أبي أحمد ويليام روتو نبعلو أبجبانا إماراتاتي زلي that's why دمانا أبي زتاك على زلو كرد عنا له كلهم زي ما راح تزيو إمارات تليتا تقبرون زلها دبوب السودان لأن كان حدا أرتيكل كاب سودان وسينيرو انتايزبل دبوب السودان دواجوك يا تصوت زلا كلت تصوت هلا ندادناتا بت مسنو غيرو بفور سودان غيرو دشيات زلو سلازم مستوانك السودان سراوي السودان كتباس يدلني هذا انت خونه ني إمارات بزع تجافيات بوم زلا نابتي ملشا ناي RSF نكتعتق حاجة زي قبل الله كم زلو يزنقر لذي نخلتي بخلتي تصوت هلا ويليام روتو نتي حميت الزبال منقسن قوم أب نيروبي أفكدلو سلازي أبتو قدايتي مس إمارات كوينو مستناي حميت حيلي RSF سعتق ملشا يسرح زلي منقسناي ويليام روتو بأمريكاون كنديك زي كم تقاطع متسيولو ناي سوماليا ترينا بزغربا دارجا بونتلاند قال خيدو زلنديو بتي سوماليا ون تلتسلست جزء لوغ ناي إمارات كقد مزي وعلازي ناف سوماليا تيكم زنبرن
ኣብኡ እንታይ ከም ተዘርበ ኣይፍለጥኒ ግን ገለ ነገር ከም ዝገበሩ ብግሉት መራሒ ብዙሓት ሶማላውያን ተቆጢዖም ኣሎ ብተግባር ናቱ ስለዚ ኢማራት ዝገበረቶ ድራማ ክኸውን ከም ዝኽእል እዩ ዝንገር ስለዚ ኩላቶም ንሪኦም ዘለና ኣብ ሓንቲ ፃሕሊ ኣብ ሓንቲ ኣጀንዳ ወዲቖም ዘለዉ እዮም ኤርትራ ድማ እዚኦም እዮም ቶም ጎረባብቲ ናታ ስለዚ እንታይ ክትገብር ዘለዋ ኤርትራ ኣብ ጉዳይ ናታ ጥራያ ከተተኩር ዘለዋ ስክሩ ደም ኢልካ ባዕለንኦም ይፈልጡ ኢልካ ኣብ ጉዳይካ ጥራይ ምትኳር እዚ ማለት ግን እንታይ ማለት እዩ እዚ ኤርትራ ንሱዳን ትሕግዞ ዘላ ወይ እውን ንኻልእ ትሕግዞ ኩሉ ግዜ ገሊፅናዮ ናብዚ ከነነፅሮ ስለ ዘለና ኤርትራ ንዖም ትሕግዝ ዘላ እሳቶም ተወዲቖም እቲ ንዖም ዘውድቕ ዘሎ ሓይሊ ናብ ኤርትራ ኣሲሩ ዘሎ ስለ ዝኾነ ስለዚ ኣብ ሱዳን ተዝዕወት ነይሩ ኢማራት ብኢትዮጵያ ብሱዳንን ገይሩ ክመፀና ሓሲቡ ነይሩ ስለዚ ነቲ ጉዳይ እቲ ኣብ ሱዳን ስለተሳዕረ ሓደ ግንባር ሓደ ዓብይ ነገር ኣፍሺልና ኣለና ሱዳን ፅባሕ ንጎ ክስልበጡና ይኽእሉ እንተው ሓደ ግን ትፀገም ኣጓዲልና ኣለና ኢትዮጵያ ድማ ሕጂ እሱ ተሪፉ ደሎ ጅቡቲ መሻርክትና ኣይኮነን ንዓና መሻርክትና ኣይኮነን ንኢማራት ቦታ ዘይመሃቡ ግን ምሳና ድሓን ዝኾነ ወላ ርክብ ኣይሃለወና ንዓና መላፍንትና እዩ ስለዚ እቲ ኢማራት ዝበሃል ካብቲ ቦታ ትርሒቑ ኣሎ ካብ ሱዳን ረሒቑ ኣሎ ብመንገዲ ኢትዮጵያ ጥራይ ዝመፀና ዘሎ ብመንገዲ ኢትዮጵያ ንኸይመፀና ድማ ምስ ትግራይ ፅምዶ ንገብር ኣለና ምስ ዓፋር ፅምዶ ንገብር ኣለና again we are just push ንገብር ኣለና ናባና ንክቐርብ ዝኽእል ሓይሊ ስለዚ እቲ ኣብ ልዕሊ ኤርትራ ወሪዱ ዘሎ ኩነታት ኣሚን እዚ ተኣቢ ዝበሃል ክርዳኣና ዘሎ እንታይ ዓይነት መራሒ ምዃኑ ክሪንጂ ይብልዎ ረይዎ ብዚ እጅብ ኣብዚኣ ዝገብራ ረእዩ ብድሕሪት መፅዩ እዚ ሰብ እዚ ኣንታ እዚ ሰብ እዚ ከመይ ዓይነት ሰብ ኣነ ክርዳኣና ይክእልኒ ንዊልያም ሩቶ ናይ ኬንያ መራሒ ብድሕሪ መፅኡ ሕቁኡ መሳጅ ዝገብሮ ዘሎ ኣብ ሃይ ፕሮፋይል ርክብ እዚ ማለት ብዙሓት መራሕቲ ተሳቲፎምሉ ዘለዉ ሰበይቱን ላቡ ገለ ኣሚን it's just embarrassing ዘሕፍር እዩ ሓቂ ንምዝራብ ግን ኣሚን ናቱ ስታይል እዩ ደጋጊመ እውን ተዛሪበ እዚ ንፃዓዱ ብፍላይ ከመይ ጌርካ ትሕዞም ዝኽእል ሰብ እዩ እዚ ማስተርፉል ማኒፕሌተር እዩ ተንበርኪኹ እግሪ ሰብ ስዒሙ መጃኹም ይቕረበሉ ለይ ምሳኹም ክሰርሕ እየ ኢሉ ክኸይድ ይኽእል እዩ ኣብ ካልኦት ሰርሓሉ እዩ ኣብ ኤርትራ ክሰርሕ ኣይከኣለን ስለዚ እቲ ጉዳይ እቲ ኤርትራ ጥራይ ኣውፂኻ ነቶም ካልኦት ኣብ ዙርያ ስለዚ ኣይ ቲንክ ብናቱ ኣረዳድኣ ንኤርትራ ከምቲ ንፀል ገይረያ ኣለኹ ዝብል ኣሎ ኦኬ እቲ ካልእ ክፋል ናይቲ ፓዝል ድማ ንኺድ ካልእ ክፋል ናይቲ ብድሆ ንኺድ ኣብዚ springboard for a better future, but its downstream neighbors see the dam as a looming disaster. The loudest opposition has come from Egypt, which depends on the Nile for over 90% of its water. The Egyptian president, Abdel Fattah al-Sisi, has repeatedly called the dam an existential threat. Egypt has also had Donald Trump's backing during his first term, and Trump even suggested that Cairo could end up blowing up the dam. Now, Sudan has also backed Egypt's concerns over reduced water flows because of the dam. The power tussle over access to Nile water. ብሓፈሻ እንታይና ንርኢ ዘለና እዚ ኩነታት እዚ ናበይ ገፁ ክኸይድ ይኽእል ይኸውን ዝብል ኣርእስቲ ዓብዪ ኣዛረባ ኣርእስቲ ዘሎ እዩ ኣብ ርግፅ እዚ ስሉሳዊ ኪዳን ሶማልያ ዝበሃል ሽማዊ ክኸውን ዝኽእል እምበር ብተግባር ምስ ግብፂ ተሰማሚዑ ሓይሊ ወታደራዊ ሓይሊ ናይ ግብፂ ናብ ሶማልያ ካኣቱ ምዃኑ ወዲኦም ከም ዘለዎ እዩ ዝንገር ዘሎ እቲ ስሉሳዊ ክዳን ግን ኣሎ ኢልካ ክትዛረባ ይትኽእልኒ ኢኻ ብርግፅ እዚ መራሒ እዚ ናይ ሶማልያ ማለት እዩ ብዙሓት ሰባት ያቆጥዑ ዘሎ እታ ምስ ኢትዮጵያ ክገብሮ ዝቐነየ ብዙሕ ፊድባክ ናይ ሶማላውያን ክርኢ ፀኒሐ እዚ ሰብ እዚ ናይ ብሓቂ ሓደጋ ዝኾነ መራሒ እዩ ግብፂ ነዚ ኩነታት እዚ ብምርኣይ ሓደ ብርቱዕ መግለፂ ኣውፅያ ኣላ እዚ መግለፂ ድማ እንታይ ዝብል Egypt warns Ethiopia's Nile Dam violates international law in a letter to UN Security Council ሓደ ፍሉይ ልኡኽ ሕጂ ፍሉይ ደብዳቤ ናብ Security Council na UN ሰዲዳ ኣላ Egypt on Tuesday said it has submitted a letter to the UN Security Council warning against Ethiopia's unilateral operations of its new Nile Dam, describing the move as breach of international law. ስለዚ ሕጂ እውን ሓድሽ ደብዳቤ ናብ Security Council ሰዲዳ ከም ዘላ ግብፂ ነቲ ጉዳይ ድማ ኣበርቲዓ ክትቃለሰሉ ከም ዝኾነት እዩ ዝነግር ነዊሕ ደብዳቤ እዮም ፅሒፎም ዘለዉ ካብ ፎሬን ሚኒስተር ባድር ኣብጥላቲ ዝኸደ እዩ እዚ ምምራቕ ናይቲ ዲጋ unlawful unilateral act that cannot be legitimized. Any misconception is that Cairo would turn a blind eye to its existential interests in the Nile are pure delusions, the letter said, stressing that Egypt will not allow Ethiopia to impose unilateral control over shared water resources. ስለዚ እንታይ እዮም ዝብሉ ዘለዉ እዚ ተገበረ መመረቕታ ናይ ዝዲጋ ዘይሕጋዊ ምዃኑ ነቲ ቁፅፅር ናይቲ ማይ ሙሉእ ብምሉእ ኢትዮጵያ
أب بعلي ترايك وجبرت بلوزلا أنصار علم لخاوي حق مخانون جبسو دما كل نزز جبر زلو ولا حنت هاي جبرت صغيلاك تحلف يا زبل هو تتان حماق حسابن حماق قمتن كم زغونن جبسي نزنا هلاوي حطونا تازخونه مستحقراو من النتا دما زتعاز نيل مالت نجبس أويان حقراو من النتومي لك كم تنحنا كأي بحري مستي حقراو من النتنا استتعازن بلو زلنا نيل دما نعطاتهم كوميو سلزي قداينا من نيل سئلو نخرية مرحي سوسايدي نوعو إذا قداي زدما إثيوبيا نحنا نتجيم وديناينا دحر عجب بزيس أقام زمت أنا نجار يلن أبزبلو لزلو جبسي نو كم زبحال يلن إذا قدايزي بفصم شللنا كنريو أيقوننا زبل مجلس يزي مسألتي صحفنا ب Security Council سيدو مزلو سلازي إذا قدايزي كبيدن حلق زلون مسجزية إنها تبلاشوك خيزغل أمود أتدمنا بكالس أقام كبرح زغلي برجز الزنريو زلنا مستي إثيوبيا ناب إيرترا جزا اتحاسبو زلان أنكيداتو زلان أتحايسكاك تريو خلغا بزح نقرات كقاطم كم زغل كتقمت خليها قالك هابت كقاطم زغل نبل قبسي زلوا كله ريسورسز تقيمة ني إثيوبيا نمقرقار نعبي نمدخام بزتخالة متن أبرتي أكسرح مخانا انتدي سريحة دما انتدي سريحة لك كمزي كم ناتي بعلانا نقمتو مالتيو بتلعامنا نقمتو أبي أحمد بزح جزلو من قدي كم قليلو نتحقر كحبرا نحرسليتو ني قبسي يخون يرترا بفلاي يرترا يزبلانا نقبسي كم قال غيرهم كدعاء أصوى زخولو خيني سمعاني قبسي حار عابي جيوبوليتيكاوي حتى اللوا مس إثيوبيا نقدن كودا زلو قداي ناي قيح بحرن قداي ناي أباين مس إيرترا زلو كناتاتن مس قبسي زلو كناتاتن كريو خلو خاني أبي أحمد صاحب أنت مسيوني ناي كعر خمس غلط فلتدو نتي ناي مس قبسي زلو يكعر قدام ندوس سلمتاي مس قبسي زلو صقم بعالم درجة كبر ملتك متصل زغل مس إيرترا زلو صقم قد بعالم درجة بزح زقبر ملتك زمتصو يلن سلازي إيرترا مبزحتو جزي إذا زلوا بدهو نزي ناي إثيوبيا عندها تشالنج قبرت رايز اللوا بفلا إذا أبزو خدو زلو من قدي من إيرترا ممكار زليه مثلا نبت وتهدرون كالس سلتن إزي إثيوبيا زبحال هجر بزنا حجات حساسبا زلو بز أبزو اللوا حساسبا ما أنبزح جزي توهيبو كرجاجع عدل ترقيبو كبد زبالة بدهو كون خلي أبزح جزء اللوا جن كي ترجاجع بز زلو انتقصيلو إيرترا حنت خي جبرت ناي مودا تقولو خمسة لي رأينا without a single bullet زخونة يكون تقمتي تأيد كي تتقص بوجن إيرترا إذا حجز اللو مدرخن قلصل ندحركيلو دي أو إثيوبيا بمحراز جبر زلو ناي فانو ناي شنة ناي تجراي ناي قالوا كل زقصل زلو كم زلو أنت قلصيلو ناي أبي مودا زي تعرف كوين يرأيو زنريو زلنا بناء علم شفان سلزو هذا زلو دبلوماسيا ودقف قطباوي انفيجن كالو كل عينة تبعات سلز جبر اللي زلو صبغ سيل نخلوه يزجبر زلو جنا وش إثيوبيا زلو ناي قطباو قوسي تناو تهدراون بوليتيكاون تجمعات بقمتي تيغا زلو بدهوتات قليل هيكونن حفشة إتوم أبغر بيتنا زلو هجرات جد نعنا فتسين كتصفى زي بلوم حيلتات مخانم كن عمنا لنا أنا البعث نقرأ من قدي مزناق غيركم سلوزي Dr. Abiy Ahmed, Your Excellencies, present, distinguished guests, it is a great honor تريود اللهم مراحي بريزنت ناي دبوب السودان سيلفا كير ميور ديتيو زرباناتو سبيد وسيق الله سلازو اللهم بركب حنت زربانا بكالاي تقال دارجا نوحي خاطس بزلكا سلازي زياتهم يومتهم مرحتنا يقرن افريكا زلو سلازي you don't expect much بزو نجر كتبيلو تخل نجر ويون كنتات يلن እዚ ከም ዚሉ እናሃለዎ ከሎ እቲ ፖለቲካዊ ሬላቲቭሊ ዓብ ነገር ጌርካ ክትሪኦ ትኽእል ኢኻ ግን ድሓን እቲ ናራቲቭ ናይ ናራቲቭ ወይ ናይ ስነ መጓት ኩና ድማ ክንርኢ
ብልጽግና አሰብን ሰባተኛው የአፋር ዞን አድርገው የማዋቀር ቅድመ ዝግጅት ጀምሬያለሁ እያለ ነው። የአፋር ክልል ሰላምና ደህንነት ኃላፊ አህመድ ሐሪፍ ሰሞኑን የክልሉን የጸጥታና የደህንነት አካላት ሰብስበው ያደረጉት ንግግር አነጋጋሪ ሆኗል። ኃላፊው እነዚህም ባለስልጣናት ሰብስበው ወደ ቀይ ባህር እንገባለን ተዘጋጁ ሲሉ የብርሃኑ ጁላን ንግግር ደግመውታል። በንግግራቸውም በቅርቡ አሰብ የአፋር ሰባተኛው ዞን ሆኖ ይዋቀራል፣ ለዚህ ተዘጋጁ ሲሉ ካድሬዎቹን ማሰባሰባቸውን የተሰማው የአሰብ የአስተዳደር መዋቅር በአፋር ስር ይሆናል ማለታቸውም ነው የተገለጸው። ኃላፊው ከም ንሪኦ ዘለና እዚኦም ሰባት እዚኣቶም ኣብ ዕንደራ ኣብ ሕማቕ ሓሳብን ሕማቕ ተግባራትን ፀሚዶም ከም ዘለዉ ኢና ንርኢ ዘለና። ፅምዶናቶም ኣብይ ኣሕመድ ብመንገዲ እቲ ከም ትሪእዎ ዘለኹም ነቲ ዓፋር ኣክፊሑ እቲ ኣጀንዳ ናይ ዓፋር ትብል ዓፋር ህዝቢ ዝበዝሐ ኣባና ስለ ዝቕመጥ ናይ ባሕሪ ኣጀንዳ ይግብኦ እዩ ገለ ዝብል ብኡ ስለ ዝጥቀመላ ዘሎ ነዚኣ ኣርእስቲ እዚኣ ነቶም ህዝቢ ዓፋር ኣብ ጎኑ ንምስላፍ ከም ካልእ ተወሳኺ ወረዳ ናይ ዓፋር ገይሩ ነቲ ልኡላዊ መሬት ናይ ኤርትራ ናይ ምእታው ሕልምን ስትራቴጂን ሕልምን ኣጀንዳን ስትራቴጂ እኳ ክንደናይ ከም ዘለዎ ኢና ንርኢ ዘለና። እዚ ድማ ዓቕሚ ነዚ እንተደይገይርዎ ዓቕሚ ስለ ዝሓፀሮ ስለዘይከኣለ ጥራይ እምበር እቲ ኩነታት ትድሌት ናቱ ባህጊ ናቱ ካብኡ ዝፍለቅ ከም ዘይኮነ ብተደጋጋሚ እዮም ዝነግሩና ዘለዉ። መብዛሕትኦም እዮም ከምኡ ዝነግሩ ዘለዉ። ሓንቲ ለንቀነ ዝወፀት ቪድዮ ዘቀናበርዋ እስከ ስምዑለይ ባህላሲ ዓይኒ ከዳዕ ነባዕ ኢሎሞ ከዳዕ ኣይነብዕ ፀረ ረብል ሙስሊምነት ማለት ፕሪቴንሽን ዲሰፕሽን ሓሶት ክላሽንኮቭ ብሬን የሰው አካል መማረክ ይችላል። የሰው ነቲ ዲጋር እዩና ነብዐ ዝወፀ ስእሊ እዩ ብዙሓት ሰባት ሪያክት ክገብሩላ ርኢና ብፍላይ እቲ ህዝቢ ኣምሓራን ገለን ኣብ ትግራይ ዝተፈፀመ ናይ ብዙሓት ሂወት ዝቐዘፈ ኩናት ከምኡውን ኣብ ኣምሓራ ዝካየድ ዘሎ ክነብዓሉ ዘይተረኣየ ቅድሚኡ ንዝተበገሰ ዲጋ ከምዚ ንድራማ ተይሉ ዝተገበረ ምዃኑ ዝገልፁ ብዙሓት እዮም። ንቐፅል እቲ ዘሎ ድራማ ግን ጀስታ በዚ ዝብልዎ ዘለው ንመለስ የሆነን ቦርደር አልፈ እንግዲህ ሰልፍ ዲተርሚኔሽን እየተባለ ኮሌክቲቭ ሴኩሪቲ እየተባለ በዓለም ላይ ያለው ዓለም አቀፍ ህጎች ሁሉ ያጠነጠኑበትን ከአንደኛው ዓለም ጦርነት እና ሊግ ኦፍ ኔሽን ከተመሰረተ በኋላ ያለውን ሁሉ ነገር እንግዲህ ጥሼ ይሄንን አደርጋለሁ ነው። እንደው ተነስቶ ማያቅ የቦርደር ሁኔታ ነው። ተነስቶ ማያቅም ኢትዮጵያ እንደ ሀገር አሰብን እና ኤርትራን ካጣች አብሮ ነው ሄደው ምናልባት አብረው በሚሄዱ ጊዜ ኢትዮጵያ ወደብ እንዲኖራት ማድረግና እንዳትዘጋ መከራከር ይችሉ ነበር ነው እንጂ በተለየ ሁኔታ ወደቡ የኛ ሆኖ ኤርትራ ሌላ ሀገር እንድትሆን የሚያቀርብ መከራከሪያ የለም። ግን አንድ ሀገር የነበሩ ግዛት ወደ ሁለት ሀገርነት ሲለወጥ የቀሪውን ሀገር መብትን በተመለከተ መታሰብ ነበረበትና ያንን ለዓለምም ለምንም ማስረዳት ነበረባቸው ነው። ሕጂ እቲ ዘረባ እዚ ኢንጂነር ይልቃሊ ዝበሃል ዝዛረብ ዘሎ ኣብይ ኣሕመድ ናብ ዓሰብ ኢሉ ክገብሮ ዝኽእል ኩናት ይኹን ወይ ስጉምቲ ክንዲ ምንታይ ኣንጻር ሓደ ዓብዪ ጎቦ ናይ ዓለም ለኻዊ ሕጊ ዓብ ሕጊ ጥሒሱ ክገብሮ ዝኽእል ምዃኑ እዩ ዝንገር ዘሎ። ኢት ኢዝ ጀስት ብፍጹም መትሓዚ ዘይብሉ ብዓይኒ ሕጊ ክረአ ከሎ ማለት እዩ። ናብ ሓደ ልኡላዊ ሃገር ልኡላዊ መሬት ናይ ሓደ ሃገር ንክወርር ኢሉ ዝገብሮ ከቢድ እዩ። ብዓለም ለኸ ብዝኾነ ይኹን መንገዲ ክድግፎ ዝኽእል ሓይሊ ክህሉ ይክእል እዩ። ብድሕሪ መጋረጃ መይባ ጆኻ ክብልዎ ይኽእሉ ኮኑ ዓብዪ ኢሉ ንዝገብሮ ዘሎ ፅቡቅ ትገብር ኣለኻ ዝብሎ ግን ክህሉ ይክእል እዩ። ብግምጣሉ እቲ ዓለም ብትክክል ክሰርሕ ተጀሚሩ ብዙሕ ፀገምን ብዙሕ ኩነነን ብዙሕ እገዳን ከስዕበሉ ዝኽእል እዩ እዩ ዝበሃል ዘሎ። እዚ ከምዚ ኢሉ እናሃለዎ ከሎ ሕጂ ዋላ እቲ ዝዛረብዎ ዘሎ ኩነታት ተሪኻ ኣብቲ ግዜ ኤርትራ ናፅነታ ትረኽበሉ ዝነበረት ግዜ ኢትዮጵያ ናይ ባሕሪ ሕቶናትና እንታይ ክኸውን እዩ ኢልካ ክትዘራረብ ይከኣል ነይሩ። ተዘራሪቦም እንድዮ እቲ ፀገም እዚኣ ክፋል ናይ ታሪክ እያ ኣብቲ ቅድሚት ክትመፅእ ዘይትኽእል ዘላ ዋላ እውን እቲ ደሓን ዝኾነ ተሓሳስባ ኣለዎ ትብሎ ኢትዮጵያዊ ምስ ግዜ ዝቀያየር ሓሳብ ስለ ዘለዎም ፍሉጥ እንዲ ግን ህወሓት ወይ እውን መለስ ዝመርሑ ዝነበረ ህወሓት ኢህደግ ኩሉ ኣብቲ ግዜ ኤርትራ ናፅነታ ትረኽበሉ ዝነበረት ምስ ኤርትራ ብዙሕ ምይይጥ ይገብሩ ነይሮም እዮም።
out of nowhere ኣይኮነን ኤርትራ ሉላዊት ንክትከውን ኣይኮነን ዲስካሽን ነይሩ ኢትዮጵያ ኣብ ደገ ባሕር ብኸመይ ክትጥቀም እያ ዝብል ዘረባ ብተደጋጋሚ ተዘሪብሉን ተኻቲዖምሉን እዮም መዕለብ እውን ገይሮምሉ እዮም እቲ መዕለቢ ድማ ኣብ ዓለም ዘየለ ዓይነት ኣሰራርሓ ክሰርሑ ማለት እዩ ኢትዮጵያ ብናታ ባጤራ ክሳብ ልክዕ ከም ናታ ወደብ ከም ናታ ከም ናይ ሉላዊ ወደብ ናታ ዘለዋ ብናፅነት ክትዋስኣሉ ትኽእል መንገዲ ተፈጢሩላ ነይሩ ነዚ መን ኣፍሪስዎ ከይዱ ንዝብል ድማ ኣይዛረቡሉን እዮም and this is also ኣነ ከም ዝብሎ ናተይ ርእቶ እየ ዝብለኩም መንግስቲ ኤርትራ ብዙሕ ክዛረበሉ ዝግባእ እዚ እዩ ኣነ ናተይ ርእቶ ዝመስለኒ ነቲ ዝነበረ ኩነታት ጥሒስዎ ዝኸደ መንግስቲ ኢትዮጵያ ምዃኑ ኤርትራ ኣብ ደገ ባሕሪ ኩሉ እቲ ኩነታት እንኳላይ ኣብቲ ግዜ ኩናት ክጅምር ከሎ 98 ኤርትራ ወደበይ ኣይትጠቀሙ ባሕሪ ኣይትጠቀሙ ኪዱ ረሓቁልና ዝበለቱ ቃል ኣይነበረ ኣግማል ኣስትዩሉ ወደባትኩም ኢሎም ዝኸዱ ሰም እዮም ነዚ ዘረባ እዚ መንግስቲ ኤርትራ ኣበርቲዑ ክዛረበሉ ይግባእ ይብላነ ስለምንታይ ነቲ ናረቲቭ ሼፕ ክትገብረለካ ነቲ ዘይኮነ ነገር ከም ዝኾነ ነገር ገይሮም ዝዛረብዎ ዘለዉ መብዛሕትኦም ሃገራት ዲፕሎማስያኛታት ናይ ዓለማት ብፍላይ ኣብ ኢትዮጵያ ዓብበይ ዘለዎም መረዳእታ ናቶም እንታይ እዩ ኤርትራ ክትረዳዳእ ከም ዘይትደሊ ኤርትራ ናተይ እዚ ጉዳይ እዚ ኪድ ባዕልኩም ትፈልጡ ከም ዝብሉ ዘለዎ ገይሮም እዮም ዝዛረቡ እዚ ኢትዮጵያ 120 ሚልዮን ህዝቢ ዘለዋ ኣብ ደገ ባሕሪ ዘይብላ ኮይና ኩለንተን ኣብ ጥቃ ዘለዋ ምሳ ክሰርሑ ክኽእሉ ኣለዎም ዝብል ስነ መጎት ኣብኡ እዮም ዝመፁ ነዚ ድማ ብሕፅር ዝበለ ኤርትራ ኣግሬሲቭሊ እንተትፅሕፈሉ ደስ ዝብለና ገለ ሰብ ኣሎ ኤርትራ ክትምልስ የብላን ዝብል ናት ክብሪ ይርዳእኒ ግን ብናተይ መረዳእታ ኣይሆፕ ከማኻትኩም ፅባሕ ንጎ ድማ ፖለቲካ ይመፁ ንኾኑ ምክንያቱ ነፍሲ ወከፍ ሃገር መዓልታዊ ነቲ ኣጀንዳ ክፅሕፍ እናባዕለ ከሎ ግብፂ መዓልታዊ ብዛዕባ እቲ ኣጀንዳ ናቶም እናፅሓፉ ከለዉ ኤርትራ ድማ ቀፃሊ ወላ እኳ ሳሕቲ ዝገብርዎ ዘሎ ፅቡቅ ተበግሶ እንተሎ ብዝበዝሒ መልክዕ ግን ክፀሓፈሉ ዝግባእ ኮይኑ ይስማዓኒ ነፍሲ ወከፍ ናይ ሓሶት ኣጀንዳ ዝጥቀሙላ ኢትዮጵያውያን ዲባንክ ክገብራ ይግባእ መንግስቲ ኤርትራ ንኣብነት ኣብ ደገ ባሕሪ ክጥቀሙ ከም ዝተኸልከሉ ኤርትራ ክትረዳዳእ ከም ዘይትደሊ ዘላን ኣብ ደገ ባሕሪ ብሕጋዊ መንገዲ ንምስምማዕ ኤርትራ ከም ዝኣብየቶም ብሰላም ከም ዝደልዩ ዘለዉ ሰም እንካን ሃባን ክብሉ ከም ዝደልዩ ኤርትራ ድማ ናታ መርገፂ ከምቲ ንሱ ንጎም ሴትን ብዝተፈላለየ መልሓሱ ገይሩ ንዓለም ዘደናግር ዘሎ እዚኣ ድማ ኣድቫንቴጅ ይባቶ ዘላ ከም ድሌቶም ይሕስቡ ካብ ኤርትራ ድማ ንዑ ዝምጥን ብዝሒ ዘለዎ ሓበሬታን መልስን ስለ ዘይወሃቦም ዘሎ እንታይ ዝኸውን ዘሎ እቲ ምዕራባዊ እቲ ካልእ ዲፕሎማስያኛታት ሓውሲ ካይንድ ኦፍ ነቲ ናቶም ይቕበሉ ክትብል ትኽእል ኢኻ እምበር እቲ ደውፅዎ እኳ ሓቂ እዩ ግን ውሑድ እዩ መንግስቲ ኤርትራ ዝዛረበ ዘሎ መንገዲ ሚኒስተር ሓበሬታ ናይ ኤርትራ ኣቶ የማነ ገብረ መስቀል ውሑድ እዩ ሓቂ ንምዝራብ ውሑድ እዩ ምስቲ ንሳቶም ብተፈላለየ መንገዲ ዝዝርግሕዎ ዘለዉ ኮንፈረንሳት ዘካይድዎ ዘለዉ ዲፕሎማስያዊ ርክባት ዝገብርዎ ዘለዉ ክትሪኦ ከለካ ነቲ ፖለቲካ ናይ ዓለም ብሓሶት ብዘየለ ሸፈጥ እምበር ኤርትራ እኳ ሓቂ እያ ትዛረብ ኤርትራ ዘለዋ ኩሉ ሓቂ እዩ ኣብ ኩንነት ዘሎ ድማ እዩ ስለዚ ኤርትራ ሞር ነዚ ነገር እዚ ቀፃሊ ሓቂ ብምዝራብ ነቲ ሓሶት ናቶም ቀፃሊ እንተተቃልዑ ነይራ ንዖም ክትምልስ ኢላ ዘይኮነሲ ዘሎ ኩነታት ኩሉ ኤርትራ ሬዲ ምዃና ንክትሰርሕ ምስ ኩሉ ድልውነት ከም ዘለዋ ኣብ ደገ ባሕሪ ናታ ብዓለም ለኻዊ ሕጊ ብናይ ቢዝነስ ኣገባብ ናይ ዓለም ዝኾነ ይኹን ፀገም ከም ዘይብላ ኩሉ ግዜ ድልውነት ከም ዘለዋን ዝኣብዩ ዘለዉ ሰብ ምዃኖምን ደጊምካ ደጋጊምካ ምግላፅ ብናተይ ርእቶኹም እዩ ኣለኹም ሓደ ሰባት ንመንግስቲ ኤርትራ ዝገብሮ ዘሎ ስለምንታይ ኢኹም ምልክት ትነቕፍዎ ትብሉ ሰባት ኣለኹም ኣነ ግን ከም ዜጋ መሰለይ ስለ ዝኾነ እቲ መሰለይ ድማ ዝያዳ ከምኡ እንተዝኸውን ነቲ ሓሶት ናቶም መብቲ ምኾነና ንብል ኣለና ብግሉ ሰብ ይገብሮ እዩ ብዙሕ ግዜ ፅሕፍ ይሰብ ግን ከም መንግስቲ ዝብሎ ዘሎ ኣይኮነን ዝረአ ግለሰባት ሓደ ውሑድ ሰብ ይድርየና ካልኣይ ድማ መንግስቲ ኢትዮጵያ ድማ ንኣብነት ክበኩም ኣቶ የማነ ገብረ መስቀል ዝዛረቦ ውሑድ ስለ ዝኾነ ብዙሕ ግዜ መብዛሕትኡ ኢትዮጵያ ሪያክት ዝገብረሉ ብዙሕ ግዜ እዮም ዝምልስዎ ሰብ እንታይ ንርኢ የማነ ገብረ መስቀል ዝብሉ ሓበሬታ ይበፅሖም ከም ዘሎ ፅቡቅ ጌርና ንፍልጥ ፅቡቅ ጌርና ሕጂ እቲ የማነ ገብረ መስቀል ዘይብሎ ዘሎ ነገራት ማለት እዩ ቅኑዕ ክነሱ ቅድሚ ሕጂ ዝበሎ ፕሬዚደንት ኤርትራ ኣብ 92 ዝበሎ ኣብ 98 ዝበሎ ኣብ ካልእ ግዜ ዝበሎ ኩሉ ኣብዚ ሕጂ እንድሕሪ ንሳቶም ከይዶም ነቲ ቪድዮታት ደይርይዎ ኮይኖም እንታይ ኣሎ ናይ ኤርትራ መርገፂ ኣይፈልጥዎን ክንብል ንኽእል ኢና መን ኣሎ ናይ ኤርትራ ቅድሚ 6 ዓመት ወይ ቅድሚ 10 ዓመት ዝበለቶ ኢሎም ደልዮም ንዑ ሰርች ገይሮም ኦኬ ኤርትራ ከምዚ መርገፂ ክብል ዝኽእል የለን ለይዚ ዝኾነ ሰብ ኢና ንርኢ ዘለና ሎሚ ስለዚ ቀፃሊ ኩነታት ናትካ እናነፀርካ ምኻድ ነዚ ገባቲ ዝኾነ ስርዓት መክትእ ክኾነና ይኽእል እዩ ሓደ በሉለይ እቶም ኣብ ልዕልና ኣንቂዶም ዘለዉ ገለገለ ወገናት ድማ ክንርኢና ነቲ ሕማቑን ፅቡቕን እናገላላህናዮ ክንከይድ ስለ ዘለና ኦኬ there was this video እዚኣ ኸ እስከ እዚኣ መነስማዓያ ምሳት ተሓሓዝ ስለ ዝኾነ እዚኣ
የሚችልበት እድል አለ ወይ ከዚህ በኋላ? አብይ አህመድ ሊድን የሚችልበት እድል አለ ወይ ከዚህ በኋላ? ምንም እድል የለውም። ያለቀለት ጉዳይ ነው። የተበላ ቆብ ነው ምናምን የሚሉት ነገር አራዳዎቹ አለቀሰ የምትለውን ነገር ወስደህ ብትመለከተው ግድብ በመሰራት ማልቀስ የሚችል ሰው ሰዎች በሺዎች በመቶ ሺዎች እጅግ አሰቃቂ በሆነ ሁኔታ በጦርነት ሲያልቁ፣ ሲጨፈጨፉ፣ አንገታቸው ሲቆረጥ፣ ሆዳቸው ተቀዶ ምናምን ልጆቻቸውን አውጥተው መቀለጃ ሰዎች ሲያደርጓቸው እነዚህ ሁሉ ምስሎች ያለው በእነዚህ ጉዳዮች ላይ አንድ ቀን እንባውን አፍሶም እኔ እንደዚህ አይነት ነገር አድርጎ ቢሆን ኖሮ በአባይ ግድብ ላይ የሚያፈሰሰውን እንባ ብሓፈሻ ኣብይ ኣሕመድ እዚ ሕጂ ዘለዎ እዚ ናይ ኣባይ መመረቕታ ዝገብሮ ዘሎ ድራማታት ከጥሕኖ ይኽእል ድኸውን ካብቲ ዘለዎ ብድሆታት ከውፅኦ ይኽእል ድኸውን ዝብል ሕቶ ሓደ ካብቲ ሌጂቲሜት ሕቶ እዩ። ወላ እውን እኮ ቃልሲ ናይ ህዝቢ ኣምሓራ ዓብ ብድሆ ኮይንዎም ዘሎ እቲ ብዓለም ደረጃ ዝግበረሉ ዘሎ ደገፍ እዩ። ናይ ትግራይ ኩናት ክካየድ ከሎ ዝነበረ ፀቕጢ ናይ ዓለም ኣብ ልዕሊ ኣብን ሎሚ ኣብ ኣምሓራ ዝግበር ዘሎ ኩናት ክትርኢ ከለኻን ኣብ ፍልይ ዘለዎን ኣምሓራ ጠቕላላ ኢግኖር ገይርዎም ዘሎ እቲ ሚድያ ምክንያቱ ንኣቢ መሪፆሞ ስለ ዘሎ ምስኦም ኣጀንዶም የሳልጠሎም ስለ ዘሎ ብኡ መንፅር ድማ እቲ ናይ ኣምሓራ ቃልሲ ወላ እኳ ከቢድ እንተኾነ ግን ክትሪኦ ከለካ ድማ ናይ ብሓቂ ሓያል ቃልሲ ይገብሩ ከም ዘሎ ኢና ንርኢ። ምክንያቱ ኣንፃር ኩሉ ተፃቦ እዮም ዝቃለስ ዘሎ። እዚ ድማ እንታይ ይፈጥረሎም ኣሎ? ሬዚልየንስ ተፃዋርነት አንጻር ኩሉ ብድሆታት ሚድያ ዓፈና ይግበረሎም ኣሎ። ኩሉ ዓይነት ፀገማት ንዓቢ ድማ ንምድሓኑ ኩሉ ነገር ይግበረሎ። ስለዚ ነቲ ናይ ኣምሓራ ቃልሲ ዝሓየለ ቃልሲ ክገብሮ ምስ ግዜ ዝብል ገምጋም ኣለና። ስለምንታይ መጠን ንሓደ ነገር ዓብዪ ብድሆ ዝገበርካሉ ልክዕ ከም ጭዋዳ መጠን ብዙሕ ዘስራሕካዮ መጠኑ ይዝሕየል። ስለዚ መጠን ብዙሕ ብድሆታት ዝገጥሞም ዘሎ መጠኑ ሓያል ውዳቤ ሓያል ረቂቕ ዝኾነ ኣሰራርሓ ንኸማዕብሉ እዩ ዝገብሮም ዘሎ። ውፅኢት ናቱ ድማ ንኣቢ በዚ ዝኸዶ ዘሎ መንገዲ ነዚኦም ሰባት እዚኣቶም ቀልጢፍ እንተዘይስዒርዎም ምስ ግዜ ፈፂንካ ክሰዓሩ ዝኽእሉ ክኾኑ ይኮኑ። ስለዚ እቲ ናይ ኣምሓራ ቃልሲ እዚ ሕጂ ኣጋጢምዎ ዘሎ ፀቕጢ ብኩሉ ዓይነት ዓፈና ዝግበረሉ ዘሎ ሓያል ቃልሲ ኮይኑ ሓያል ውዳበ ዘለዎ ብፍፁም ክሰዓር ዘይክእል ዓይነት ወታደራዊ ሓይሊ ከቕሙ ከም ዝኽእሉ እዩ ዝርዳእኒ። ውፅኢት ናቱ ድማ ፅባሕ ንግሆ ሎሚ እንተዘይተዓወቱ ምስ ግዜ ፈፂንካ ዘይሕሰብ ክኸውን ኢና ኣብ ነዚኦም ንክስዕሮም። ምክንያቱ መጠንቲ ብድሆ ዝዓበየ መጠኑ ሓይሎም እናዓበየ መኸተናቶም እናሓየለ ክኸይድ ስለ ዝኽእል። ኦኬ ስለዚ ኣንደርጋቸው ዝገ እንታይ ዝብል ዘሎ ኣብይ ኣሕመድ በትን ኢሉ ዝድሕነሉ መንገዲ ከምዘየለ እዩ ዝነግር ዘሎ። ብግብጣሉ እቶም ቃልስናቶም ድማ እናሓየለ ክኸይድ ከም ዝኽእልን ዋላ እውን እኮ ካብ ቅድሚ 2 ዓመት እቲ ናይ ኣምሓራ ኢሊ ተሪኹሞ ኣብዚ እዋን እዚ ምስ ኤርትራ ዘለዋ ተሓሳስባ ዝበለፀ ደረጃ ኣሎ ክንብል ንኽእል። እንታይ እዚ ከዓ ካብ ዓቢ ኣፀቢቑ ተባቲኹ ከም ዘሎ ኢና ንርኢ። ናይ ኣምሓራ ኢሊት ቅድሚ 2 ዓመት መንፍቕን ሕውስውስ ዝበለ ዘረባ ይዛረቡ ነይሮም። ናው ቨሪ ፅቡቕ ዝኾነ መረዳእታ ምስ ኤርትራ ከም ዘለዎም ምናልባት ምስ ኤርትራ ኣብ ዝኾነ ይኹን ዝረአ ቦታ ይተረኣዩን ኣለዉ። ዋላ ብውሽጢ እዮም ዝራኸቡ ዘለዉ ኮኔክሽን ኣለዎም ድዩ ኣይረን ኖ ኢሊት ናይ ኣምሓራ ሓደ ካብቲ ኣብ ኢትዮጵያ ዝበለፀ ስራሕ ዝሰርሕ ዘሎ እዩ ነቲ ጉዳይ ናይ ኤርትራ ክንብል ንኽእል ኢና። ስለምንታይ ኣምሓራ እዚኦም ብዙሓት እዮም ኣዝዮም ብዙሓት እዮም። እቲ ዕላማ ናትና ድማ ንዝኾነ ይኹን ንኣብነት እዚ ኣባይ ግድብ ዝበሃል ዘሎ ንኣምሓራ እውን ዲጋናቶም እዩ። ስለዚ ንኣባይ ግድብ ወይ እውን ነቲ ብሙሉእ እቲ ዲጋ ክፈርስ ኣለዎ ዝብል ዘረባታት እዞም ናይ ፋኖ ደገፍቲ ኢሊት እንታይ እዮም ዝብሉ? ኤርትራውያን ተጠንቀቑ፣ ንኣቢ ሓድነት ናይ ህዝቢ ኢትዮጵያውያን ኣብ ጎኑ ንክኸውን ኣይትጥፍእዎ። ስለምንታይ እዚ ድማ ኣቢ ምስ ብዙሓት ኢትዮጵያውያን ክባተኽ ኢና እንደልዮ ዘለና እምበር ህዝቢ ኢትዮጵያ ኣብ ጎኑ ክኸውን ኣይንደልዮና። እቲ ኣባይ ዝበሃል ዲጋ ንመብዛሕትኦም ኢትዮጵያውያን ዓብዪ ትርጉም ስለ ዘለዎ ንዑ ከቃፅሎ እየ ከም ኤርትራዊ ክትብል ከለኻ ኤርትራ ክሳዕ ክንደይ ፀላኢቶም ከም ዝኾነት ስለዚ ነቲ ናብ ኤርትራ ክኸዶ እየ ዝብሎ ዘሎ በቃ ፅቡቅ ገበርካዮም ኪድ ኣቃፅሎም ኪድ ኣጥፋእዮም ንክብሉ ኣብ ጎኑ ንክኾኑ ኢኻ ትደፍኦም ዘለኻ። ስለዚ ጥንቃቐ ክንገብር ኣለና እዩ። ካልእ ሓደ ሰብ ፅሒፍለይ ነይሩ ኣብ ኤክስ ምናልባት ነዛ ቪድዮ ክሪኣ ይክእልኒ እዩ። እንታይ እስከ ኢሉኒ ኣነ እንታይ ኢለ ብዙሕ ግዜ ክንዛረብ ከለና ክፅሓፍ ከሎን ኢትዮጵያውያን ከም ኢትዮጵያውያን ክንፀርፎም የብላ ክትበታተን ኣለዎ እዛ ሃገር እዚኣ ብፍላይ ድማ ነቶም ኦሮሞ ጋላ ከምዚ ድሑራት ገለ እናበልካ ክፀርፎም ከለኻ ምስ ዓቢ ኮይኖም ኣጥፋእዮ ክብሉ ኢኻ ትደፍኦም ዘለኻ ዝብል ስነ መጎት እዩ ዘለኒ። ብውሽጢኻ ክትደልዮ ትኽእል ኢኻ እሱ ኢትዮጵያ ክትበታተን ንእሽተይ ሃገር ክትከውን ኣነ ብዙሕ ግዜ ገሊፀ እየ። ምናልባት ኣብ ካሊእ ተቆራሪፁ ከይድ ትዘረባ ክትጥንቀቕ ስለ ዘለና ፖለቲካዊ ኩነታት ስለ ዝኾነ እምበር ኢትዮጵያ እዚ ናይ ኢምፓየር ስቴት ኦፍ ማይንድ ዘለዋ ክትህሉ ይደልያ ነያ ተደየለ ድማ እቲ ፖለቲካዊ ኤሊት መርገፂ ናቱ ክቕይር ክኽእል ኣለዎ which is very difficult። ዝኾነ ኮይኑ
ابزيا حجي بانجلش صحيف كاب سوشيال ميديا اثيوبيا كتبتاتن علوا تبل محاكم ايرترا وخينكا نيرترا زربح يكونن I know اثيوبيا قبل ايرترا زغبرو تاي تفلطن دغا I know انا بلينا بعد عنان بسجيران عدينا اثيوبيا درغن تاي قبر نيرا ايرترا صبو غير زردان كم سلا زغاطم حجي ابو خالاي غزي خمخ قبرنا يدلن يعني نعب ندحر حيل كايت معنغو ابي بزو حزبي بزو سراويت حزمتيو كم نخغبر كفتنا نحنا دما انت ندلنا ابي اوشت عد خلك ودقنا ندلنا بخمي كودق زخل حزب اثيوبيا انصاري يخيدالو بقطبا ببوليتيكا بكل انصاري يخيدالو سلاذ انصار نكخدم بر ابزوريو خينوم نيتيوبيا انت صريكا تايم زولغا كيد سغا من كاين كا اجوخا بكي كيت كاتحنو مساخالنا كبلوي كم نخيكون دما انت نغبرلنا نتون فانو كندقف كلنا نتي اثيوبياون نتنسوم زعملولو وشتخا قبرت زلكا سمي نسخا نتعلمان ايرترا بخمي حجزا ايرترا اب كينات كياتوت كينات كوداينا عندل انت كغاطم كوين انا ناتي دليت ايرترا حنت تيت كيتكوست ابك لا يزدل سلمتاي ابك لا يلو زخل كونتات سلازلو وشتاو كونتاتو كبيت سلازخونه نابي كل زغبرو زلو مس ግብጽ كواغا هيدوم سيرترا قبل كله ኢትዮጵያ አብጎንዶ ካውን ይዘልዘሎ ኮመኑ ካውን ክን حق زي يبلنا ስለዚህ ኣብዚታት ይትስነ መጎዝ ዘሎ ኩልና ዓላማና ሓደ ኾን ከሎ ብኸመይ መንገድና ወትበጽሕ ግን ከንጥንቀቕ ኣለና አሚን ብፍላይ ሃገራዊ ኮይንካ መንግስቲ ኤርትራ እንታይ ይብላ ኣለይ ትሰደትሪ ኢትዮጵያ ክትፈርስ ኣለዋ ክትብል ሰሚዕኩም ትፈልጡ ይደልዲ ኣይደልን ካላድሱ ኮይኑ ኣብ ፖለቲካ ኮም ይበሃልን እዩ ምክንያቱ ንፀላይኻ ሕብረት ንክገብር ኢኻ ትፈጥሮ ዘለኻ ናይ ዓቢ ካድረታት እኮ ኣነ ኩሉ ግዜ ዘመስግኖም እንታይ እዮም ዝብሉና ኤርትራ ክድምሰስ ዘሎ ካንሰር ይብሉና ኤርትራውነት ዝበሃል ካንሰር እዩ ዝጂ كم تعرفوا طريقة تخلي خاقنا عنا نيرتراويان كنا منتاي كم تسألونا كم كانسر زرينا تخينهم صنعنا نخلق علس حدنتنا نحيل كلنا قرنا دما بغلط بنان بنادنا وهدة دامبر كابنا يزيوتهم حلفا كابتي إليتنا إثيوبيا كابت كادرتات ناتو كما تسألنا كم زيكل نخنردع يخلنا مالتي تالي تقارو زوزارة بوزلو بقداي نايزي قدب كاسمو وتقدب حتى هاي السلاسي مجميرا مو يزول زلو ናይ ዝኾነ ፕሮጀክት የአባይ ወንዝ ተፋሰስ ልማት እኮ ይዝብል አፄ ዮሐንስስ የአባይ ወንዝ ግድብ አይወሉም አፄ ኃይለ ሥላሴ የአባይ ወንዝ ተፋሰስ ልማት ፕሮጀክት ይዝብል የአባይ ወንዝ ተፋሰስ ልማት ፕሮጀክት ጀራዲን ከውን ኸልዩ ዝተወሰነ ሚኒ ዳም ፕሮጀክት ከውን ኸልዩ ከምኡ ዝኾነ ሰነድ بمصنعتاوي عينت ويتيلو زغرو ايفيدنس زنايلو مخنا بيست اكزامبل ناي قوقا قدب يو مش ناي ابا يقول التحازي نبره سو همنيو نبري قدمي هاصي هايله سلاسه هاصي من ليك وسنا اباي روبا زنبن بهايله سلاسه زمن ديري فانا ነገር ማለት زي حد زي حسب زي ጋይ ነበረን سو ملس قديبو نخيب بهالتو كريديت خاو تقارو مراحتي منتيلكا لبعلم لموساد كابتك لطارق مكريا خصاب أبي أحمد خصاب دانيال كبرت زخدوه زلو رحقت تتعذبنوه تقارون مراح خاو هزب تقراي ما هتنزوتو مراحتي إثيوبيان بإثيوبياويان خمي خمز الرأيو بيست اكزامبل نجيرونا دانيال كبرتنا أبي أحمدن لو مغنى زغورو انترفيو افتوسن قدب اباي ابي احمد የነኝ የመሳሰሉ ሰዎች ከታሪክ ከገጸ ምድርና ከህሊና መፋቅ አለባቸው እነሱ የሰሩት የነሱ አሻራ የሆነ ማንኛውም ምልክት መፋቅ አለበት መጥፋት አለበት ይሉ እንተብቀ ኢትዮጵያ ድሕሪ ህዝብ ባሕሪ እትረኸሉ ሚንስ የለን ባሕሪ ክትረኸሉ ትኽእል መንገዲ ብቸኛ ويكع بحتاوي بسلاماوي كان هابان جنزبا خفيلة شلنا شح بلا شلنا خفيلة ياخد كمت كابي أوصاي بحري إثيوبيا دحر هذا بحري ترخولو مينس يلن بحري ترخولو تدخل منقد بيتشنيا ويكع ትክክለኛ ዘረባ እዚህ ይኩ حتى لهم زلو ነፃ ምዃና ናይ መጀመርያ አፍልጦ ዝሃበ ናይ ኢትዮጵያ መንግስቲ ህወሓትና ኢህአዴግ መንግስት ማለት እዩ መጀመሪያ ጊዜ ዓዱ ተቆሪሳት ተኸተላ ምኽዓን ዓዲ ባሕሪ ዝነበረት ዓዲ በር ባሕሪ ዝነበረ ዓዲ
تنزل تتختلا ريكوجنيشن ذهب انت فتحت لنا انت بنفعلت لنا بتخكلنا من قدي ايتفعل لنا تخكلنا من قدي تفعلنا انت مالتي ኢትዮጵያ يعني راه شعبيه بإرترا أكلنا إثيوبيا يعني تو بحرتات ناي إرترا بهذولو ناي إثيوبيا بحر ينيرو كله درنا إرترا هنا ناي إثيوبيا ينيرو كم تريوم زلهم أبتقراي زلو إليت كنت منتاي استمع غلا مخانون تجارب كلهم أكيد كم صراف صباح يكونن فلت التعيا إرترا نزعوتي حسود يدي إرترا دسيقة يعني إثيوبيا سعراتها دسيقة بيرتها وقال سما هذي إرترا لعيلو 3 عامات تقاليسو كيتو أوصيوا خابيتو سعرهم يوم ده فاكتو تا حقاوي لواس زخوم يونايتد نيشنون أفريكان يونيون إثيوبيا ون تا حقاوي يافلوطه يومهم ኢትዮጵያ ካብ ሃገራት مسأسل ዝነበራት ቅርብ ኩሉም መሃዋ ምን ጸገበ ይብሉን ካልና ያግዛም ዛዕድ ባል አበ ዘሎ ዓሰብ ስለዚ እቲ ናይ ተጋሩ ኢሊት ዘለዎ ኣረዳዳ በዚያ ጌርና ክንወድቅ ክንፍትኒና ኣብዚ መንስማዕ ዘለዎም ፍልልያት ብዙሕ እንዲዩ ግን ክንምሃረሉ ኣለና ዓጋመ ምፍታይ ራያ ምጽላ ይኹን ፈትየው ዓጋመ መጀመርያ أنا رأيته هنا رأي مفتاح تدراوي مثلا نو أما جرا ورتنبن غير تنبن مفتاح هذا مثلا ألا ما أنا حنتلا حنت عالم مشكل تاريخنا تغيير يفت تغيير واحد إذا زجور عكلا عندنا إحنا نمرحنا ولا إذا تيجي خمسة اللي راح أسوال جلسات فتنين እዚ ትወድራያ ዝበሃል ዝነበረ እዩ anyway ብዛዕባ ኤርትራ ብዙሕ ዝዝረብ ዘሎ ባእታቶም ምስማዕ ጥራይ ስማዕ ኣቢልካ ድማ ሸለል ኢልካ መሕላፊ ናይ መወዳእታ እዚኣ ስምዕዋ ብዙሕ የለ ኣነ ቲ ጀነሬሽን ጋብ ክብለክ ከላስ ኤርትራ ክትግንፀል ኣነ ነይረ ብኣካል እየ ነይረ ብሱሩስ በአካል የነረ ኤርትራ ተገንጽላ ውል ዝተወሰነ ድሕሪ ዝተወሰነ ዓመታት እውን በአካል ነረ እና ሸውት ትረአን ሕዚ ልክ ታሽዓ ግዜ ኣብ ኤርትራ ዝነበሩ ኢሊት ኮይንካ ክትረአን ስሩ በቃ ምክንያቱ ፕራክቲካሊ ስለዝነበርኩ ስለዝፈልጦ ማለት በቃ ኤርትራ ሓደ ግዜ ሲንጋፖር ኮይና በቃ ያ ኦኬ ኤርትራ ሓደ ግዜ በቃ ምስ ሲንጋፖር ምናምን በቃ ምስኡም ዘነጻጽሩ ዳርጋ ኤርትራ መንፈሳዊ ምንም ሃይማኖት ዘይብሉ ምሁር መሃይም አብስኻሪው ነይሩ ሻዓ ግዜ ቶታሊ አብሶሉት ማድነስ ማለት ሃገር ሙኻን ኢንትሪንሲክ ቫልዩ የብሉን ባይዘ አይ ሚን ኢንትሪንሲክ ቫልዩ ክብል ከለኹ ባይ ኢትሰልፍ ኢስ ጉድ ማለት አይኮንን ሃገር ሙኻን ህዝብኻ ተረባሒ ዝኾነ ስርዓት ሃኒስካ ትነብረሉ ክትኮን ከላ ጥራሕ ያ ሃገር ሙኻን ኣነ ግርም ዝብለኒ ናይዞም ምሁራት ናይ ትግራይ ወይ እውን ኢሊት ናይ ትግራይ ማለት እዩ ኤርትራ ሃገር ንምዃን ከምዚ ናትካ ኣብ ፕላትፎርም ተዛሪባ ወይ እውን ዲቤት ጌራ ይኮነት መፅያታ ኤርትራ ሃገር ንኽትከውን ካብ ከቢድ ዝኾነ ብድሆታትን ፀገመን ግፍዕን ዝተበገሰ ስምዒት እዩ ቃልስና ህዝቢ ኤርትራ ከምዚ ናትካ ኣብ ፈቐዱ መጋባያ ኣበል እናተኸፈለ ማይክሮፎን ሒዙ ዝዛረብ ብኸመይ ይኮናን ሃገር ኮይና ኤርትራ was a different ድሓር ድማ ሓንቲ ካብቲ ኣብዚ ናይ ኢሊት ናይ ትግራይ ተቆጣዓኒ ዘረባ እንተላ ኤርትራ ሲንጋፖር ክንከውን ዲና ይንኸውንን ኤርትራውነት ብኡ ዝዕቀን ኣይኮነን ንሕና ዕጨፋንታና በዓልና ክንውስን ዝደለናን ዝመረፅናን ህዝቢ ኢና ኣቦታትና ተዋጊኦምሉ ተዋዲቖምሉ እዮም ዘይማዕበልና ወይ እውን ከምቲ ካልእ ነገር ስለደይኮንና ናብ ኢትዮጵያ ክምለስ ኢና ዝብል ናይ መምለሲ ቢንቶና ቀደም ዘቃፀልና ሰባት ኢና ንኽምለስ መደብ ዘሎ ኤርትራዊ የለን ከምዚ ከማኻትኩም መንጎ ዝርኢ ኤርትራዊ የለን ምናልባት ኣዝዮም ውሕዳት ኣለውና ፅንዒና ክንሪኦም ኢና ኣብ ኢትዮጵያ ዝጠዓሞም ወይ እውን ከምኡ ክገብሩ ዝደልዩ ኣለው እዮም ዋላ ንሳቶም እውን ኩሉ ግዜ ኤርትራ ናብፃ ክትከውን ኣለዋ ዝብል ኣጀንዳ እዮም ዝጥቀሙ ምክንያቱ እዚ አንድነታዊ ከምዚ ናትኩም ኣተሓሳስባ ድሓርካ ኤርትራሲ ከምቲ ዘለታ ኣይማዕበለትን ሲንጋፖር ኣይኮነትን
ድኻምነት ናይ ህዝቢ ኤርትራ መርሕነት ኤርትራን ኣይኮነን ከምኡ ገይሩ ናይ ደገ ተፃብኦ ስለ ዝኸበደ እዩ ናይ ደገ ተፃብኦ እንድሕር ተኣልዩ ንኣብነት ናይ ጆርጆ ቃልሲ ወይ ኣነ ከም ሓደ ኤርትራዊ ዝፅዕሮ እንታይ እዩ ኣሜሪካ ፍሉይ ኢንቨስትመንት ክትገብረላ ኤርትራ ገለ ኣይኮነን እገዳን ዕፅዋን ኩሉ ለይዎ ድሕሪኡ ዘሎ ንመንግስቲ ኤርትራ ፀቕጢ ምግባር ካብዓልና ክንገብሮ ኢና እቲ መንግስቲ ዘለዎ ብድሆታት 10 ግዜ ብየማንን ፀጋምን ዝመፁ ዘሎ ናይ ደገ ሓይልታት ንዕኡ ለይዎ ልክዕ ከም ካልእ ሃገር ናፃ ኮይና ንክትከደሉ ትኽእል መንገዲ ፍጠሩ ድሕሪኡ ኤርትራውያን ኣብ ዓዲ ኢንቨስት ክገብር ድዩ ካልእ ረብሓ ንክገብር ድዩ ካልእ መንገድታት ክገብር መንግስቲ ኤርትራ ተዘይገይሩ ህዝቢ ኤርትራ በዓል ክኸእሎ እቲ ጉዳይ እቲ ሕጂ ዘሎ ፀገም ግን ዓሰብ ክወርር እየ ንኤርትራ ክጥፍዐ ቃዛ ክገብራ እያ ጅንፍሪት ክገብራ እያ ንዝብል ዘሎ ገዲፍካ ብዛዕባ ውሽጣዊ ጉዳያትና ክንዛረብ ከማን ከቢድ ኢና ዓነ ወንደሊ ኢና ምዕባለ ክኸውን ኣብቲ ሃገር ክንዛረብ ኢና ግን ሓደ ንሃገርካ ክወርር እየ ዝብል ዘሎ ሓይልና እናረኣኻ ከለኻ ሙሉእ ብሙሉእ እቲ መንግስቲ ኩሉ ነገራት ናይ ሃገራዊ ሕቶ ገዲፉ ናብ ምዕባለ ጥራይ ከተኩር ኣሎ ክትብል ከዓ ኣእምሮ ዘለዎ ሰብ ከማ ይብልኒ ንከምኡ ክገብር ንከምኡ ፀቕጢ ንክትገብር ዝሕግዝ ኩነታት ስለዘየለ እቲ መድረክ ከምኡ ስለዘየለ እምበር ኤርትራ ከም ካልኦት ሃገራት ናይ ደገ ተፃቦታታ እገዳታ ኩሉ ተላዒሉ እንተሎ ኤርትራዊ በዓል ሃገሩ ከማዕብል ዝኽእል እዩ እዚ ንጃህራ ወይ ንትዕቢት ኣይኮነ ነፍሲ ወከፍ ኤርትራዊ ድማ ኣብኡ ስለዝኣምን እዩ ዝንቀሳቐስ ዘሎ እዚ ድማ ኣስተውዒልና ክንሪኦ ክንክእል ኣለና ካብኡ ወፂና እቲ ዘሎ ኩነታት ከዓ ንረብዚ ኣቕሊልካ ክረአ ዘይኽእል ነገራት ድማ ይረአ ኣሎ ሓደ ካብቲ ድማ ምናልባት ኩሉ ግዜ ምስ ንዓቕናዮም እንዲና ግን እዚኦም ሰባት እዚኣቶም ነቲ ኤርትራ ምስ ኣሜሪካ ክትገብሮ ትኽእል ነገር ኣብ ምሽንካር ብዙሕ ጉያ ይግበር ከም ዘሎ ብፍላይ ቲቦር ናጊ ዝበሃል ሰብ ነቲ ጉዳይ እቲ ንምሽንካር ክንምንታይ ተበጊሱ ከም ዘሎ ኢና ንርኢ ዘለና ነቲ በየነ ዝበሃል ዝፅሓፈ ማለት እዩ እቲ ግንባር ናይ ብርጌድ ንሓመዱ ዝበሃል ምስ ዝተፈላለዩ ነገራት ይራኸብ ከም ዘሎ ላስት ናይት ዲነር አላውድ ሃዝ ኮንቨርሴሽን ዊዝ ቴድ ክሩዝ ምስ ቴድ ክሩዝ ዝበሃል ዘሎ ናይ ኣሜሪካ ሴኔተር ከም ዝተራኸቡ እዩ ዝንገር ዘሎ ቴድ ክሩዝ ናይ መን ኢኻ ትብሎ ናይ ቴክሳስ ሪፐብሊካን ሴኔተር እዩ ኣብቲ ናይ ኣፍሪካ ኮሚቲ ድማ ዘሎ እዩ ኣብ ዝሓለፈ ትዝክርዎ ኮይንኩም ንሶማሊላንድ ከም ሃገር ተቐበልዋ ኣብ ምባል ዝጓየ ዝነበረ እዩ ስለዚ ብእስራኤል ድማ ሙሉእ ብሙሉእ ተገዚኡ ዘሎ ሰብ እዩ ኣብ ዝሓለፈ ምስ ታከር ካርለሰን ኣብ ዝገበሮ ኢንተርቪው እንተዘኪርኩሞ ኣብ ኦሪት ዘፍጥረት ዲ ኦሪት ዘዳግም ዘሎ ንእስራኤል ዝመረቀ ይምረቕ ንእስራኤል ዝርገም ብኸመይ ዓብይ ኣነ ስለዚ ንእስራኤል ዝኾነ ይኹን ዝፀርፍ ታብ ቅዱስ መፅሓፍ እስራኤል ማለት ንያዕቆብ ዝፀረፈ ዝበሎ ነዚ ናይ ሎሚ ነተንያሁ ዝመርሓ ዘሎ ኣብ ኻዛ ህልቂት ዝፍፅም ዘሎ መንግስቲ ከምኡ ንዑ ከም ዝውክል ዝዛረብ ዝነበረ እዩ ስለዚ ምስኡ ይራኸቡ ኣለዉ ብርግፅ ናብቲ ባያስ ኣለዎ እቶም በዓልቲ ቦርናግ ድማ ኣብቲ ሰርክለስ ናይ ሪፐብሊካን ስለ ዘለው ፅልዋ ንክገብሩ ዝግበር ዘሎ ፈተነታት እዩ ብርግፅ ገንዘብ ስለ ዝኽፈል ዘሎ ነዚ ጉዳይ እዚ ንክገብርዎ ፀገም ከም ዘይብሎምን ከም ንሪኦ ዘለና መዓት ገንዘብ እዩ ዝብተን ዘሎ ብዙሕ ክትዛረበሉ ኣይትኽእልኒ ካብዚ እቲ ንዛረበሉ ዘለና እቲ ቲቦር ናጊ ፖስት ገይርዎ ዝነበረ with the US Senator Ted Cruz, chair of Senate Africa subcommittee. ስለዚ chair night Africa subcommittee bomber night committee and diplomatic team from Eritrea Blue Revolution Front. Senator Cruz's family, like mine, suffered under a communist dictatorship, so he champions freedom and opposes tyranny. ስለዚ እንታይ ይብሃል ኣሎ ነቲ ቴድ ክሩዝ ዝበሃል ዘሎ I don't know ካብ ኩባ ዲባላ ካበይ ትመበቆላ ይፈልጥኒ ካብ ከምኡ ዓይነት ከም ናይ ኤርትራውያን ፀገም ዘለዎ ንዑ ረኺብና ነቲ ኩነታት ከነብርሃሉ ፈቲና እዮም ዝብሉ ዘለው ያ ከም ንሪኦ ዘለና ክንምንታይ ፍረ ከምፅዩ ኣነ ዝርዳእኒ ዘሎ ብዙሕ ኤርትራውያን ነዚ ፖስት ምስ ገበራ 200 ገለ ሰብ መሊሶም ኣለዉ እዚ ሰብ እዚ ግን ዝያዳ ኤርትራውያን ክምልስሉ ከለዉ ብጣዕሚ እዩ ዝሕጎስ ዘሎ ክሪኦ ከለኹ ኣነ ብካልእ መንገዲ ክስራሕ ዝኽእል ተኮይኑ ሎቢ እቲ ኤርትራዊ ማሕበረኮም ኣብኡ ዘሎ ድዩ ግብረ መልሲ ክገብር ምስቲ ሰኔተር ክራኸብ እምበር ኣብ ትዊተር ፅሒፍካዮ ዝቕየር ነገር ከምዘየለ መረዳእታ ክንወስድ ይግባእ ብዙሓት ሰባት እዚ ቲቦር ናጊ ትማል ብዛዕባ ኤርትራ ዝነበሮ መረዳእታ ክንደይ ግዜ ኣብ ዝምፅአልኩም እየ ፍሉይ ነገር ንዑ ከተረዱ ኢልኩም ኣይትፀዓሩ Eritrea's re-emergence onto the regional and global stage and the many potential opportunities for the United States stemming from regional peace. With Ethiopia and Eritrea's conflict ending, we see strong potential for Eritrea's contribution to improving regional security. Eritrea has resisted extremist threats and could provide lessons to others on how to maintain a diverse. ስለዚ ኤርትራ ከመይ ከም ዝኾነ ዝፅቡቅ ገይሩ ዝፈልጥ ኤርትራ ሓያልያ ብዙሕ ተፃቦታት በዲሃ ድወፀት ዓንተር ናይ ቀርኒ ኣፍሪካ ኣብ ሰላምን ርጋትን ናይቲ ዞባ ድማ ዓብ ግደ ክፃወት ትኽእል እያ ኢሉ 2018 ዝተዛረበ ዘረባ እዩ ኤርትራ እንታይ ምዃና እቲ መንግስትን ኣካይዳ ናቱን እንታይ ምዃኑ ይፈልጥ እዩ
ሕቶግን ረብሓ ስለ ዝኾነ ረብሓ ክሳብ ዘሎ ድማ እንጌሮም ከፍስሉ ስለ ዘለዎም ሎቢ ይኸፈሉ ስለ ዘለው ናይ ግድን ነቲ ፖለቲካ ናይ ኣሜሪካ እዚ ቀሊል ዝነዓቕ ተራ ኣይኮነን ኣብቲ መንግስቲ ናይ ኣሜሪካ ኮኔክሽንስ ኣለዎ ዝክሪ ተኮይንኩም ስርዓት ናይ ዶናልድ ትራምፕ ፕሬዚደንትነት ምስ ተረከበ ገለ ካብቶም ዝተወሰነ ኣዋርሕ ኣብቲ ስቴት ዲፓርትመንት ስራሕ ተዋሂብዎ ዝነበረ እዩ ስለዚ ኣብቲ ኢነር ሰርክልስ ናቱ ኮኔክሽንስ ከም ዘለዎ ፍሉጥ እዩ ምዚ ሕጂ ኣሜሪካ ትብገሶ ዘላ ኩነታት አንጻር ኤርትራ ሞቢላይዝ ንክገብራ ዓቕሚ ይህልዎ ዳ ይህልዎን መግዜ ኢና ነግጥፎ ዝነዓቕ ሰብ ከም ዘይኮነ ብመንግስቲ ኤርትራ ተደጋጋሚ ኣቶ የማነ ገብረ መስቀል ገለ ካብቶም ዝዛረቦምን ኣትሪሩ ዝኾኑኖምን ሰባት እዮም ስለዚ ንሪኦ ዘለና ምንቅስቃሳት ንዕካ ክሕለፍ ዝኽእል ኩነታት ከም ዘይኮነ ንርኢ ኣለና ብዝኾነ ግን እቲ ናይ ኤርትራ ፓብሊክ ዲፕሎማሲ ኮሚኒቲ ኤምባሲ ዝገብሮ ስራሕን ናይዚኣቶምን ኣብ ረፅሚ ከም ዘሎ ኢና ንርኢ ዘለና ኣሜሪካ ውሳነ ናይ ኣሜሪካ ናበይ ገፁ ክኸውን በዓል እዚ በቲ ናይ ዓቢ ደገፍቲዮም ብኣብን ገለመለን ዝምወሉ ዘለዎ እዮም በቲ ድማ እቲ ብርጌድ ንሓመድ ባላገለ ይኸፍሎም ህሉ ኸውን እዩ ርግፅ ነቲ ሎቢ ካምፓኒ ይኸፍሉ ስለ ዘለው ምስ ድማ ርክብ ስለ ዘለዎ ብኡ መንገዲ ዝግበር ዘሎ እዩ ናው እዚ ንሪኦ ዘለና ብፍላይ እዚ ክንሪኦ ፀናሕና we didn't say anything መግቢ ብሓደ በልዑ ትላለ ነቲ ጉዳይ ትነግሮም እዚ ማለት ግን ተወደአ ነገር ኣሎ ወይ እውን ዝተገበረ ዝተፈፀመ ጉዳይ ኣሎ ማለት ኣይኮነ ስለዚ ስራሕ ግን ዘድልዮ ዓብይ ኣብ ዲፕሎማሲ ግሩፕ ዘሎ ሰብ ክሰርሓሉ ዘሎ ንዕካ ክሕለፍ ዘይግባእ ጉዳይ ምዃኑ ግን ኣይ ቲንክ ኩሉ ሰብ እውን ዝርዕመሉ ነጥቢ ኮይኑ ይስማዓኒ በቲ ኮይኑ በቲ እቲ ኩነታት ናበይ ገፁ ይኸይድ ከም ዘሎ ንክንርኢ ለጥራዮ ዘምፅኦ ዘለኹ ኣብ ኣሜሪካ ዘለኹም ኣብቲ ፓብሊክ ዲፕሎማሲ ዘለኹም there's a challenge in front of you I hope ናትኩም ዲፕሎማቲክ ፃዕሪ ልዕሊ እዚ ክኸውን ድማ ተስፋ ንገብር ንዓኻ ካሓተካ ደላይ ፍትሒ ስለ ትብለኒ ኣብ ኣሕመድ ክዋግ እንተኢሉ ኢሳያስ ድማ ንዑ ክተቱ እንድሕር ፀዊዑ ኣብ ጎኒ ኢሳያስ ካ ትኸውን ዘለካ ብተዘዋር መንገዲ መሬትካ ንምውሓዝ ኣብ ጎኒ ኢሳያስ ካ ትኸውን ዘለካ ሕጂ ክልተ ነገር ኣብዚ ክንምልሶ ዝባሃል ብዛዕባ ኣሕመድ ዲኻ ትኸውን ወይ ምስ ኢሳያስ ካ ትኸውን ብዛዕባ ኣሕመድ ፍፁም እንደ ዘይከውን ግን ኩሉ ግዜ ኣነ ፀረ ኩናት እየ ናብ ሃገር ንዝመፅእ ባዕዳዊ ሓይልካ ኩሉ ግዜ እዚ ትሕተና ዘሎ ዲያቆን ክንገድፈሉ ኢና ብዛዕባ ትፀረ ኩናት ገለ ናይ ሳይ ኣነ ዝሓተካ ዘለኹ ከም ክተት ወይ ከም ወተሃደር ኣነ ዝሓተትኩኻ ኣብ ጎኒ መን ኢኻ ትኸውን ኣብ ጎኒ ኢሳያስ እንበለኒ ፀገም የለን እኮ ትሪእዎ ኣለኹም ክንዲ ምንታይ ሞራላዊ ውድቀት ወይ ከዓ ፖለቲካዊ ውድቀት ኣጋጢሞዎም ከም ዘሎ ኣብይ ኣሕመድ ናብ ኤርትራ ኩናት ተጀሚሩ ኣብ ጎኒ መን ክትከውን ኢኻ ዝብል ሕቶ ኢና ንሰምዕ ዘለና ኣብይ ኣሕመድን ሰራዊቱን ንኤርትራ ንክወር ንክድምስስ ንዝብገስ ዘሎ ኣብ ጎኒ መን ኢኻ ትኸውን ኢሉ ክሓትት ድፍረት ዘለዎን ድርቅና ዘለዎን ሰብ ንኤርትራ ንዲሞክራሲ ዝቃለሰላ ዘለዎ ክብለካ ከሎ በቃ ትሩፍ ኢኻ ትብል ትሩፍ ድሕሪ ደጊም ናይቲ ፖለቲካ ናይዚኦም ኢልካ ኢኻ ትሓልፎ ድልውላውነት ናይ ኤርትራ ንክደፍር ኢሉ ንዝመፅእ ዘሎ ኣብ ጎኒ ክኸውን ኣብ ጎኒ ምዃን ከም ሓደ ፖለቲካዊ ብልሒ ወሲዱ ወይ እውን ንትክክል ዕላማ ከም ዝቃለ ዘሎ እንታይ ክትገብር ኢኻ ብዛዕባ ኤርትራ ትውከል ኢትዮጵያ ካ ዜግነትካ ዘይትሓትት ተገዲሽካ ናብ ኤርትራ ትኸይድ ኣብይ ኣሕመድ እኮ ዕላምኡ ንፁር እዩ እዚኣቶም ንኤርትራ ዲሞክራሲ ከነምፃልና ኢሎም ንነዊሕ እዋን ሸቂጦም ልዮም ናሸቐጥ እናተወደት እያ ትኸይድ ዘላ ሕጂ እቲ ዘገርም ኣብይ ኣሕመድ ኣብ ጎኑ ኮይንኩም ኣይኮይንኩም ልክዕ ከምቲ ንህዝቢ ትግራይ ትዕወት ኢልኩም ኣይልኩም ዝኾነ ለውጢ ዘየምፃኹም ኢዝ ገና ቢ ደ ሰይ ኣብይ ኣሕመድ ሜይቢ ኣት ሳም ፖይንት ምስ ኤርትራ ክዕረቕ እውን ክኸውን ይኽእል እዩ ይነቨር ነው ምክንያቱ ኩነታቱ ስለ ዝፈልጥ ዓቕሙን ክህልዎ ስለ ዘይክእል እዚኦም ሰባት እዚኣቶም ግን ልክዕ ከምቲ ምስ ትግራይ ትዕወት ኢሎም ዝተጓሕፉ እሰይም ዕጫ ፅበዮም ዘላ ሜይቢ ድሕሪኡ ኬንያ ትዕወት ድዮም ክብሉ ዋላ ጅቡቲ እያ ትዕወት ንዓኦም ዝምልከት ኮይኑ ግን እቲ ኩነታት ናበይ ገፁ ይኸይድ ከም ዘሎ ንምርኣይ ዝኣክል እየ ዘምፃልኩም ዘለኹ ሕጂ ቁርብትለይ ማርሻ ቀይር ኣቢልና ካብ ኤርትራ ዝመፀ ገለገለ ኤርትራውያን ነቲ ዘሎ ኩነታትን ፖለቲካን ሕልፍ ኢሎም ፅቡቕ ነገር ዋላ እኳ ባይታ እንተዘይተረኣየ ብኣርቲፊሻል ኢንተሊጀንስ ክሬቲቭ ካብ ምዃን ግን ኣይዓፀዎምን ከም ትሪእዎ ዘለኹም ድማ ኤርትራ ከም ዘላታ ንሽተይ ለውጢ ተጌርካላ እንታይ ከም ትመስል you have to have a vision ራእይ እንታይ ዝበሃል መሲልኩም ጎቦ ኣሎ ብቅድሜኻ ኪኖቲ ጎቦስ እንታይ ኮን ይህሉ ኸውን ኢልካ ምሕሳብ ድሕሪኡ ድማ ኪኖቲ ጎቦ ክህልው ዝኽእል ኢልካ ኣብ ርእስኻ ትቆርፆ ስእልታት እዩ ቢዝነስ ዲኻ ክትከፍት ትምህርቲ ዲኻ ክትጅምር ካልእ ዲኻ ክትገብር ኩሉ ግዜ ራእይ ስለ ዘለካ እዩ ድሕሪ 3 ዓመት ድሕሪ 4 ዓመት ከምዚ ክህሉ እየ ከምዚ ክኸውን ኢልካ ስለትሓስብ ኢኻ ትፅዕር እዚ ንሪኦ ዘለና ድማ ኤርትራ ድሕሪ ግዜ እዚ ትሪእዎ ዘለኹም ባፅዕ እንታይ ክመስል ከም ዝኽእል ቪዥን ክህልወካ ኣሎ and these people ኣነ ኣቃሊለ ይሪኦም እየ thank you look at this
this is going to be مساوى next I don't know دحر خندي عامت as simple as that ولا حنت خيك أيركان نشتى جزاتهم بيان تلخيخة مساوى is gonna look completely different ስለዚህ كميز بلد عد كم زلاتك بتوريس كتمهر تغل نخالوت صدف كبلولا زغلو عصبيا كمان زيادة عصبي لهم يوم بتجيرمو ስለዚህ ከተማታትና እንታይ ክመስል ከም ዝኽእል ዝገብርዎ ዘሎ imagination is just beautiful thanks to creativity ናቶም ንሽተይ ነገር ተቀይር ካሉ ተከተማታት እንደምንታይ ክቀየር ከም ዝኽእል እቲ ህይወት ናይቲ ከተማታት እንታይ ክመስል ከም ዝኽእል ዝሰርሕዎ ዘሎ ኤርትራውያን እዩ ዓበ ክብርለኒ ጽቡቕ ስራሕ ቀጽልዎ ጥራይ ክንብሎም ንኽእል ሓደ ግዜ እቲ ሰብሲ ነቲ አሉታ ገበርዎ ጥራይ ዘይኮነስ ኣብቲ ኣወንታ ኢሜጅ ኣወንታዊ ስእሊ ናይ ኤርትራ ንምፍጣር እውን ዝግበር ፃዕሪ ክንዋሳእ ክንክእል ኣለና ምክንያቱ ፀላእትካ እናተጓየዩ ከሎ ንስኻ ኸ እንታይ ትገብር ኣለኻ እዩ ትሕቶ ካልእ ካብ ኤርትራ ሓደ ኤቭሪቲንግ ክብሮም ዝበሃል ዘውፅኣ ቪድዮ ድማ ሲምፕል ቪድዮ እያ ብዙሕ ድምፂ የብላን ስኢሉ ዘውፅኣያ ነቲ ከተማ ከምዚ ነፍሲ ወከፍ ኤርትራ ዝኸደ ሰብ ብቴሌፎንኩም ቀዲሕኩም ኣብ ዩቱብ ኣውፅእዎ ከምዚ ገይርኩም ቀዲሕኩም ነቲ ቴሌፎንኩም ንግዳም ገይርኩም ተገይርኩሞ ደስ ይብለና ኣነ ካብዚ ዝፅበቕ ስራሕ እውን ክህሉ ይክእልኒ እዩ ከምዚኣ ገይሩ ሓንቲ ቅድሚ ሕጂ ገይሮማ ዘይፈልጡ ዝገበርዋ ግን ኣብ ኢንተርኮንቲነንታል ኣትዮም ኣነ ርየ ዘይፈልጥ ኣትሊስት ማለት እዩ ኣብ ላዕሊ ኮይኖም ስእሊ ዝቐድሕዎ ረእዩ ብዙሕ ግዜ ኤርትራ ከምዚ ስካይላይን ከም ዘለዋሲ ኣይንገርኒ ወይ እውን ኣይ ክዝረብ ኣይትርዮን ኢኻ ነቲ ዘሎ ኩነታት ነቲ ናይ ሰንበል ገዛውቲ እዮም እቲ ስካይላይን ዝበሃል ማለት ናይ ሰማይ እቲ ነዋሕቲ ገዛውቲ ካብቲ ቦታ ገይሮም ስኢሎም ሞ it looks different ኣብ ኤርትራ ከም ዘሎ ዘይመስሎ ብዙሕ እዩ ስለዚ እቶም ኣብ ኤርትራ ከይዶም ነቲ ነገራት ነታ ኣብኣ ዘለዋ ተጠቒሞም ስድራ ቤቶምን ዓዶም ርዮም ዝመፁ ጥራይ ዘይኮነስ ተወሳኺ ኢሜጅ ናይ ኤርትራ ንምትዕራይ ዝግበር ፃዕሪ ብጣዕሚ ደስ ዘብል እዩ ኣብቲ ቴራስ ናይ ኢንተርኮንቲነንት ናይ ኣስመራ ፓላስ ኢንተርኮንቲነንታል ኣብ ግዜና ነይሩ ኣብ ልዕሊኡ ኮይኖም ዝሰኣልዎ ስእልታት ድማ ደስ ይብለካ it's really beautiful I know ከምዚ ዓይነት ቪው ክርኢ ከለኹ ደስ ኢሉኒ እቲ ናይ እቲ ሓድሽቲ ገዛውቲ ቀያሕቲ ንሪአን ዘለና ቤን ወገን ካብቲ ኣስመራ ፓላስ ከም ዘሎ የርእየካ ማለት እዩ ናይስ very beautiful I'm very happy ከምዚ ዓይነት ስእልታት ካብ ኤርትራ ዝወፅእ ዘሎ ከምዚ ዓይነት ቪድዮታት ኩሉ ግዜ ኣነ ዘረብ ነይረ now I'm getting ናይ ትወትሩ ዝሓልሞን ዝምነዮን ዝነበርኩ ነገራት ካብ ኤርትራ ይወፅእ ስለ ዘሎ ደስ ይብለኒ ነዞም ንኣሽትዩ ደቅና ኣሕዋትና ዝገብርዎ ዘሎ ፃዕሪ ድማ ድንቂ ዝኾነ ስራሕ ክብሎ ይደሊ it's beautiful ነቲ ነስመራ ኣብ ኣስመራ ተወሊድና ዘይዓበና ንእሽተይ ክፋል ናይ ኣስመራ ጥራይ ንፈልጥ ብከምዚ ዓይነት ክንሪኦ ከለና ደስ ይብለና ኣነ ገለ ካብቲ ኣብ ክዛወር ከለኹ ወይ ኣብ ዝኾነ ሃገር ክኸይድ ከለኹ እታ ዝፈትዋ ኣብ ነዊሕ ህንፃ ኮይንካ ነቲ ከተማ ክትሪኦ ምኻል እዩ and that's exactly what we can see here ነቶም ከምኡ ዝገበሩ ድማ ነመስግኖም እስከ ሕጂ በዚያ ስምዑለይ ማልሳ ደበና ገይሩ ደቅና ናብ ዓዶም ተመሊሾም ንጉስና መሪቑ ፀሓይና ብሪቕና ብርሑቅን ብቐረባን ዘራኸብ ይግበረና ኣንቱም ተማሂርኩም ኣዴታትኩም ስዒረን ኣብ ቁም ነገር ኣብ ማያ ዘብፅሓኹም ከዓኒ ኩሉ ግዜ ከም ስምዒ የንብርኩም ከም ስምዒ ደው ኢልኩም ነዚ ፅቡቕ ኣብ መርዓት ተገብረ ክተርኢ ነዚ ፅቡቕ ኣብ ወፈራት ተገብረ ክተርኢ ኣብ ፀሓያይ ዝተገብረ ባህሊ ክተርኢ ደው የብልኩም ሓንቲ ሓፂን ይግበርኩም መዲና ዓለም ተልዩ ንጉስና ይባርክልና ዓድና የለምልበልና ብርሑቅን ብቐረባን ዘሎ ስደተኛ ከዓ ንዓዱ ማልሳ ደበና ገይሩ ይላሰና ገፅን ንገፅን ይረኣየና ምዕጉርትን የሳዕመና ከም ላምን ምራኽን ይራኸበና ደው በሉ ነዚ ዝፈጠርኩም ዝተማሃርኩም ኣዴታትኩም ነዚ ዝመሃራ ከም ማልሳ ደበና ገይሩ ደቅና ናብ ዓዶም ተመሊሾም ንጉስና መሪቑ ፀሓይና ብሪቕና ብርሑቅን ብቐረባን ዘራኸብ ይግበረና ኣንቱም ተማሂርኩም ኣነስ ከምዚ ናይ ኣዴታትና ናይ ኣቦታትና ምርቃት ደስ ዝብለኒ የለን ግጥሚ እኮ እዩ ጥዑም ግጥሚ ቀጥታ እቲ ግጥሚ ድማ ምስ ኣምላኽ ኮሚኒኬት ዝገብር ኮይኑ ይስምዓኒ ስለዚ ኣሜን በሉ ሰኣን ኣሜን ሓለፈት ምርቃ ይብሉ ኣቦታትና ኣሜን ምባል ፅቡቕ እዩ የቐኒየልናቶም ነዚ ስራሕ እዚ እናሰርሑ ናይ ወለድና ድምፂ ንክንሰምዕ ኣብየት እቲ ብድሕሪኦም ዘሎ ገነት ክንደይ ፅቡቕ ኤርትራልን ዘመን ፅቡቕ ማይ ሃርም ከም ዘሎን እቲ በረኸታት ናይ ኤርትራ መረ ፅቡቕ ከም ዘሎ ዘርኢ ቪድዮታት ሰርፀ ዮናስ ጋዜጠኛ ሰርፀ ዮናስ ካብ ኤር ቲቪ ኣብ ጋሽ ባርካ ኢሉ ዘውፀን ክልተ ስእልታት ነይረን ለንቀነ መልሲ ክቦ ግዜ ይረኸብ ኩሉን ደስ ዝብላ ማለት እቲ ሳዕርን ገለንሲ ላይክ ናይ ስዊዘርላንድ ሳመር ይመስል ክፅቡቕ እቲ ቦታታት ኮይንዎ ዘሎ ደስ ይብለካ ስለዚ ነዘን ኣዴታትና ከምዚ ገይሮም ምርቃአን ኣብ እዝንና ንክበፅሕ ዝገበርኩም
ቪድዮ ሰራሕኩም ጥራይ ዘይኮንኩስ ቆሪፅኩም ከምዚያ ጌርኩም ዘውረድኩም እውን ኣይምረኸብኳን ኣብ ዩቱብ እውን ስለዚ እቶም ቆሪፅኩም ተውርዱ እውን ትብረት ይሃበልና ነዘን ኣዴታትና ንዓኻትክን ዝጥዕም ንስኻትክን ትሕጎሳሉ እልል ትብላሉ ዘበን ይግበሮ እናበልኩ ርሑስ ቅንያት ናይ ኣውደ ዓመት እናበልኩ ናይ ሎም ኣብዚ ኹዴ ላይክ ግበሩ ሼር ግበሩ ሪቶኹምን ሓሳብኩምን ሃቡ ምዝያ ጥዕምቲ ደርፈ ገድፈኩም ሓደ ጓል ኣስመራ ዝርከብ ሳሊ قلبي ضل تغلى بليل عينين مسمار كما يدفع صنا زخف بيت سرب ضانا قريبة صحي بز صناتي عمربا يلا ناب قربا أورو ما